عبايتم توني بلولاي عمق بحري حصاري رئن بيد سلة فخري بآخر زيت منزشن دندوازا وقاقا في لندن تتأمي مكانزا دقم حجي ستتيالن من كبيني يا زبلي قلف يا ميتا قلف يوريتنا حدا قول اسمرا زركب الصلينا البيب الانتقالات الان عيني المزمان كما يدمع زراتك زقم بيد مكي زرب البانا يبتصف إذنا إذناتي عمبابا يلا لا قربا ورماي رساس يلا لا قربا ناطق قوم كويت حاريني سبيت عقلك من زعفني أنا بدامي الله حسفقنا سبعقي بلون كفلا دينا نسام علي كبرتي زابد راويت جنتي بطلع بجخو كم صوت بلادي أفقراوي علمي ماني وربيو أبكني يستاح مرك المئة دفئي بالكندا سحب زحب الله تمر كم أملا كم تأملا نسايا والولاي نسايا والولاي نسايا والولاي نسايا والولاي سلام تخطاتلتنا نايز channel كما يتخونوا صبوك تكونوا ناي وترو تمنيتنايو لومون كم وترو العلا قداسنات زلوهم زيناتات بدرجة عالمن كم بدما أبزوبانا زقبر زلو أقداس مكسقاسات بوليتيكاون قطباون كمون وتهدراون كنركن فتنينا زي ما بعلم درجة تنايز الوا وددر انت عينت صبوق ويحماق أبزوبانا كم زغل كنركن فتنينا بعبيو بعلم درجة كم سدتنيا دما أبزوخونا عالم زلها في الله معراب عالم تسليت كازلها is going to be important جزء خياز زلو كنتات صبوق يركاس تويل كان خدكاتلو مغنياتو حجي يكون ويقول أبز متصل حدة عمتات كرخا قبل كاز زخل كنتات سلزلو لايك مقبار سبورت مقبار دما ناي ووترز عويدنا يو كسام موداتا مسانا تنحو بوليتيكا كميل يغير كم زلو مجمريا بيروبا كنجمرينا. Let's start with this one. Let's return now to our top story, and the city of Magdeburg in eastern Germany has been the target of a deadly attack when a car was driven through a crowded Christmas market. So here's what we know so far. At around 7 p.m. last night, a rental car was driven at speed through crowded streets of a Christmas market in the city of Magdeburg in eastern Germany. منالبات زينا زي تكاتلو سبات ريهم ريهم تلو تخون زي تكاتلو زي راهم تكون تدخل يوم تم تكاتلو كن I think بفلها بجرمن تلاقنا زي سمعوا كلني أبي أوروبا تلاقاهم to some extent مالتيو أب جرمن أب ناي كريستماس ماركت بحال ناي كريستماس سمعت نلدت سمعت نمفتار زقبر فلوي نلدت زخون تسمبل زقبر البوتات حادث بمكينة بممتع نفزح سبات حدا كم زودغن حفشة نبزح زسن بدك كستات كم زقات من البات نزي سمعكم كسمعوا تخليهم كلتا سبات ميتومي بحال اللوجن تقوسرك وسخ كم زخلوني نقر على مغنياتو بتي سوزو حرمهم سبات بزحات كم زخونو إذا نقروا زلوا قال يوم دما كريتيكال درجة زلوا ناب موت خدو زخلو ونتات فتر كم زخلي إذا نقر زلوا هاي بحق زحزنا قاطاميو Two people have died, including a small child, and 68 people have been injured. 15 of those are seriously injured in hospital. A 50-year-old doctor, originally from Saudi Arabia, has been arrested. He's been living in Germany since 2006. At this stage, no motive is known, although authorities say it appears the man was working alone. They say they don't know if he's affiliated with any other group or organisation which may have assisted in organising the attack. Well, our Europe correspondent Siobhan Robbins is in Magdeburg and joins us now. حجي انتايو از غدايزي كساب حجي ترغاغيسو كاب زلو اتسبتي تولادنا السعوديه مخانون زيغانا السعوديه مخانو دكتور كا مخانو كاب 2006 ابيلو دما اب جرمن زقمت زنبره كاب زنز حلفا كندي عمتات دما
ናይ ዕቁባ ሕቱ ተቐባልነት ረኺቡ ዕቁባ ወሲዱ ኣብ ጀርመን ዝቕመጥ ዝነበረ ምዃኑን ዶክተር ኢኻ ብምቕፃል ድማ ኣብ ስዑድያ መንግስቲ ስዑድያ ብገበን ዝደልዮ ዝነበረ ምዃኑ ንጀርመን ድማ ናብኦም መፅዩ ሕጊ መቕፃዕቱ ንክቕበል ይፅውዕ ከም ዝነበረን መንግስቲ ጀርመን ድማ ክትሓባበር ከም ዘይደለየን ይነግሩሎም now this is going to be very important እዚ ነገር እዚ ክሳብ በዓል መን ፖስት ዝገብርዎ ዘሎ መሲልኩም ነዚ ኮንተንት እዚ ክሳብ በዓል ኢላን ማስክ ዝብለኩም ዘሎ ናይ ዓለምና ዝሓብተ መጥራይ ዘይኮነ ዝበልሐ ርእሲ ዝበሃል ከምኡ ድማ ዝለዓለ ፅልዋ ዘለዎ ምስ ኢላን ማስክ ዝመጣጠን ፅልዋ ዘለዎ ኣብዚ እዋን እዚ ብሃብቲ ጥራይ ኣይኮነ ሃብታማት ዓለም ብዙሕ ሃርያ ማለት ክንዱ ዝሃብታም የለን እንጂ ግን ሃብታም ጥራይ ምዃኑ እኹል ኣይኮነን ኢላን ማስክ ካብቲ ሃብቲ ንላዕሊ ፅልዋ እዩ ዘለዎ ናይ ነፍሲ ወከፍ ንሱ ሼር ዝገበሮ ፖስት ዝገበሮ ዘይኮነ ሼር ዝገበሮ ትሕቲ 10 ሚልዮን ኣይረአን ኣቤክስ እዚ ኸ እንታይ ዘርእየካ እዚ ዜና እዚ ሜይንስትሪም ሚድያ ኮይኑ ከም ዘሎ ሜይንስትሪም ወይ ካብ ኩሉ ሰብ ዝከታተሎ ዘሎ እቲ ፎከስ ከንታይ እዩ what's wrong with German politics እዮም ዝብሉ ዘሎ ናይ ጀርመን ፖለቲካ ኣበይ ተሰይሩ ኣንጻር ኤውሮጳዊ ሕብረት ናይቲ ኮሚሽን ኡርሱላ ቫንደርላይን ትመርሖ ዘላ ብተወሳኺ ድማ ናይቲ ሜይንስትሪም ሚድያ ገይሩ ነዚ ጉዳይ እዚ ዝጠማዝዞ ዘሎ ብሓፈሻ ናይ የማናይ ክንፊ ፖለቲካ ድማ እቲ ዝበለፀ ዕድል ተፈጢሩሉ ኣሎ ኣብ ዝሓለፈ እዋን ኣብ ጀርመን ኣብ ሓደ ከተማ ተመሳሳሊ ከምኡ ግብረ ሽበራዊ መጥቃዕቲ ምስ ኣካየደ ብኻረዲ ብገለ ነቶም የማናይ ክንፊ ዝበለፀ ዕድል ፈጢሩሎም ብርጌድ ንሓመዱ ተባሂሉ ብብዙሓት ሰባት ንከተማታት ብእምንን ንፖሊስ ብእምኒ ክሃሩ ምስ ረኣዩ እቶም የማናይ ክንፊ ዝበሃሉ ኤግዛክትሊ ንዑ ሌቨሬጅ ገይሮሞ ተጠቂሞምሉ ስደተኛ ካብዛ ዓድና ክብንቆር ኣለዎ ዝብል ኣተሓሳስባ ብዙሕ መንእሰይ ክስዕቦም ዓበይቲ ዘይኮኑስ መንእሰያት ክስዕብዎም ጀሚሮም ድሕሪኡ እቲ ናይዚ እስላሚስትስ ኣኽረርቲ እስላም ዝገበርዎ ብኻራ ምቕታል ድማ መሊሱ ኣርሲንዎም ሕጂ ድማ ተመሳሳሊ ካልእ ምስ መን ከም ዝሰርሕ እኳ ዘይፍለጥ ተኾነ ግን ተመሳሳሊ ሕጂ ኸ ናይዚ ግብረ መልሲ ባይ ዘ ወይ እዚ ሕጂ ፈፂሙ ዘሎ ዝበሃል ዘሎ ፀረ እስላም ምዃኑ እዩ ዝንገር ዘሎ but who cares they don't care ኣብ ከምዚ እስላማይ ምዃኑ ጥራይ እኹል ይነዓታቶም ካልእ ቪድዮታት ሼር ዝገብርዎ ዘለዉ ኣብ ገለ ፍራንክፈርት ዲ ኣብ ገለ ኣብቲ ናይ ክሪስማስ ማርኬት ናይ እስላም ኣመንቲ ምስልምና ስደተኛታት ሰላማዊ ሰልፊ ከም ዝገበሩ ኣንጻርቲ ክሪስማስ እዚ ከዓ እቶም ምናልባት ንምንታይ ዕላማ ገይሮም ኣይፈልጥን እየ ግን እታ ቪድዮ ኣብዚ ከምፃይ ካልኩን ኣጋጣሚ ስለ ኣብ ካልእ ግዜ ከምፃልኩም እየ ሸኮለለ የብልዎ ኣለዉ ኣብ ዓድና መፂኦም ናይ ክሪስማስ ፍሉይ ፅምብል ከይንገብር ይፃብኡና ኣለዉ ስደተኛታት ኣብዛ ዓድና ምሳና ክዋሃዱ ስለ ዘይክእሉ ክጥረዙ ኣለዎም ዝብል ድምፂ ዝለዓለ ተቐባልነት ይረኺቡ ዘሎ ሕጂ እንታይ ኢለኩም ነይረ ጀርመን ብፍላይ ኣብ ዘመነ ኣንጀሎ መርከል ቅድሚ ሕጂ ዝነበረት ድሕርያ ድማ ኦላፍ ሾልዝ ዝኽተልዎ ዝነበሩ ስደተኛታት ታሕን ዝኾነ መንገዲ ክኽተሉ ዝደልዩ ዝነበሩ እዮም ሕጂ ግን ምርጫ የብሉ እቲ መንግስቲ ኢቨን ምስ ኣፍጋኒስታን ዲፕሎማስያዊ ርክብ ንዘይብሉ ርክቡ ኣማሓይሹ ሰብ ክጥርዝ ይደሊ ከም ዘሎ ንሶማል ከምኡ ምስ መንግስቲ ዲፕሎማሲ ኣማሓይሹ ክጥርዝ ይደሊ ከም ዘሎ ምስ ኤርትራ እውን ብፍላይ እዚ AFD ዝበሃል ተታዊቱ ምስ መንግስቲ ኤርትራ እኳ ከፍቅደሎም ኣይክእልኒ ግን ሳልሳይ ሃገር ዲ ዋላ ገለ ረኺቦም ንምጥራስ ክጓየዩ ምዃኖም እዚ ከዓ እቲ ስደተኛታት ዝገብሮ ዘሎ ሕና ቀራናት ንጓዕማማት እየ ዝብላነ ሓደ ክልተ ሕማቕ ሰባት ዝገበርዎ ንኩሉ ስደተኛታት ክትልክም ኣይግባእካን እንዲሁ ግን ኣብዚ እዋን እዚ ከምኡ ኢልካ ዝሰምዓካ የለን ዋይ ምክንያቱ እቲ ፀገብ ኣብ ቁጠባ ስለ ዝኾነ ቁጠባ ተሃስያ ስለ ዘለት ሃገር ኢዚ ታርጌት ቀልል ዝበለ ታርጌት እዮም ዝደልዩ ዘለዉ ነቲ ሕርቃኖምን ነቲ ጭንቀቶምን መውፅእ ንመን እዮም ዝደልዩ ኢዚ ታርጌት እቶም ፖለቲከኛታት ስደተኛ እዩ ስደተኛ ክሰጉግ እየ ክትብል ከለኻ ዝቐለለ ይንዓኻትካ ትኻልእ ቁጠባ ክንዕርዮ ኢና ክትብል ከለኻ ከቢድ ስለ ዝኾነ እስከ ንስማዕ የሽዑ ናብ ፖለቲካዊ ዳይሬክሽን ክቕይረልኩም እየ ምክንያቱ ኣብ ጀርመን ጥራይ ንሪኦ ኣለና እምበር ኣብ ኩሉ ኤውሮፓ ኣብ ኣሜሪካ ድማ ብዓብዪ ዶናልድ ትራምፕ ንስደተኛታት ዶበይ ክሓልፅየ ስደተኛታት ክጥርዝ እየ ብምባል ጥራይ ተመሪፅኹም ዘሎ ንሪኦ live. Siobhan, very good morning to you. A really, truly horrendous incident there in Magdeburg last night. Get us up to date with the latest this morning. Yes, that's right, Anna. I'm actually standing at the edge of the Christmas market. You can see behind the row of press and police vans. That is the market area. And we understand that the car came down this way, drove into the market, then went down the side there. And it was on the other side of the building that police stopped the car. And you've seen in the video from the report that then the driver was arrested. Now, police... እዚ ንሪኦ ዘለና ኩነታት ነቲ ናይ ገበን ቦታ ዘርእዮም ወረቅ ኣክቹሊ ክትሓስ ከሎ ክሃርም ከሎ ከማን ቪድዮ ኣሎ ኣነ ከቕርቦ ስለ ዘይክእል እምበር ኣብ ካልእ ምናልባት ክትሪእዎ ትኽእሉ ትኾኑ እተን ዓበይቲ ናይ ዜናታት ቻነል ከቕርቦ ይኽእላየን ከምዚ ከም ናተይ ግን ዩቱብ ስለ ዝፀባኒ ከቕርቦ ይክእልኒ ብሓፈሻ ግን እንታይ ኢና ክንርኢ ኣብዚ ኩነታት እዚ ልዑል ኣገዳስነት ዘለዎ እዩ ምክንያቱ ስደተኛታት ኮይና ኣብ ንነብረሉ ዘለና
ብፍላይ ድማ እቶም ዓበይቲ ፊገርስ ከም በዓል ኢሎን ማስክ ኢዶም ኣብዚ ትብሉ ዘለዉ እስከ ስምዕዎም ኣብዚ The richest man has thrown his support behind Germany's far right. Elon Musk, who's also a close advisor to Donald Trump, posted on X that the far right Alternative for Germany is the only party that can save Germany. The AfD is at odds with the country's mainstream parties because of its hardline anti-immigrant and anti-European Union stances. It's also under observation by German law enforcement because parts of the party are suspected of seeking to undermine the country's democratic order. Chief political correspondent. ሕጂ እንታይ ኢና ንርኢ ዘለና ኢሎን ማስክ ነዞም ፓርቲ ነዞም ፀረ ስደተኛታት ዝኾኑ እንታይ ኢሉ ፖስት ገይሩ ነይሩ ኣብ ኤክስ ናቱ only the AfD can save Germany እዚ የማናይ ክንፊ ዝበሃል ዘሎ ፀረ ስደተኛታት ከዓ ዝበሃል ዘይኮነ ብትክክል ድማ ስደተኛታት ክሰጉ ዝደልዩ ካብ ዓዶም ድማ እዚ ዘይሕጋዊ ስደተኛ ወይ ዕቁባት እዩ ዘሎ ገበን ትፍፅም ብቐጥታ ክጥረዝ ኣለዎ ዝበሃል ፓርቲ ንሱ ጥራዩ ንጀርመን ከጥሕና ዝኽእል ብምባሉ እዛ ፖስት እዚኣ ጥራይ ብዝከየጋነንኩ ልዕሊ 20 ሚልዮን ሰብ ቪው ገይርዋ ኣሎ እዚኣ ፖስት ምስ ገበረ ድሕሪ ዩድዩ ዋላ ኤግዛክትሊ ሽዑ ኣጋጢሙ ዋላ ድሕሪ ዝተወሰነ ግዜ እንታይ ዝብልካ ፖስት ወፂኡ ነይሩ ኤክስ ኣፕ ማለት እዩ ኤክስ ኣብ ጀርመን ቁፅሪ ሓደ ኣብ ፕሌይ ስቶር ኣብ ኣፕ ስቶር ናይ ኣፕል ማለት እዩ ናይ ኣይፎን ማለት እዩ ቁፅሪ ሓደ ናይ ኒውስ ኣፕ ኮይኑ ከም ዘሎ እንታይ ማለት እዩ ሰብ ሜይንስትሪም ካብ ዶይቼ ቬለ ዋላ ካልእ ናይ ጀርመን ሚድያ ኣይኮነን ዝሪኦ ዘሎ እቲ ሓበሬታ ሰብ ሎሚ ካብ ኤክስ እዩ ዝቕበል ዘሎ እቲ ሓበሬታ ብፍላይ ድማ እቶም የማናይ ክንፊ ካልእ ሚድያ እውን ዳርጋ ክከታተሉ ገዲፎም እዮም ኣብ ኤክስትራ ሰብ ዝሳተፍ ዘሎ ኣብ ዩቱብ ዝሳተፍ ዘሎ ኣብ ካልእ እዩ ዘሎ እቲ ሓበሬታ እዚ ከዓ እንታይ ዝፈጥር ዘሎ እቲ መንእሰይ ዝያዳ ነዚኦም ኣኽረርቲዮም ዝበሃሉ ዘለዉ ንዓታቶም እዩ ዝቕጥል ዘሎ ኣክቹዋሊ ኣኽረርቲ እውን ኣይኮኑን ከምቲ ሓቂ ክትሪኦ ከለካ ኣኽረርቲ ኢሎም ዝሸጥዎም ዘለዉ ነቲ ስደተኛ ክሰርቁ ስለ ዝደልዩ እምበር እዚኣ ሰብ እዚኣ ንኣብነት ናይዚ AFD ሓላፊት ብሓፈሻ ኢሎን ማስክ ኣብዚ ፅንሂ ለከሬክሜ ኢሎን ማስክ ብጣዕሚ ዝኽሰስ ዘሎ ስለምንታይ ነዞም ኣኽረርቲ ዝብልዎም ዘለዉ የማናይ ክንፊ ስለ ዝደፍእ ዘሎ ኣብ ፖለቲካ ናይ ካልኦት ሃገራት ኢዱ ይእትሎ ኣብ ዩኬ ከምኡ ኢዱ ይእትሎ ኢሎሞ ኣብ ጀርመን ኢዱ ይእትሎ ኣብ ጥልያን እውን ኢዱ ይእትሎ ናይ ጥልያን ፕራይም ሚኒስተር ጆርጅ ሜሎኒ ግን ፕሬዚደንት ናይቲ ሃገር ኣደንቂቕዎ ነይራ ኣብ ኤክስ ኣብ ጉዳይ ናትና ነፍስና ዝኻልና ሃገር ኢና ፖለቲካ ናትና ባዕልና ኣለናዮ ምክንያቱ ኢሎን ማስክ እንታይ ነይሩ ኣብ ጥልያን እምበርዶ ዲሞክራሲ ኣለዩ ኢሉ ገለ ነገር ኣብ ቤት ፍርዲ ጆርጅ ሜሎኒ ዝፈተነቶ ብቤት ፍርዲ እቲ ቤት ፍርዲ ምስ ዲሞክራሲ ማለት ብህዝቢ ዝተመረፀ መንግስቲ ከስልጥ ኣይክእልን እንድዩ እምበርዶ ዲሞክራሲ ኣለኩም እዩ ኢሉ መፅሓፈ ፕሬዚደንት ናይቲ ሃገር መሊሱ ዲሞክራሲ ኣለና and this is not none of your business እዚ ስራሕካ ኣይኮነን ጉዳይካ ኣይኮነን ጉዳይ ኣሜሪካ ግበር ኣብ ፖለቲካ ናትና ኢትካ ይትወልና ባዕልና ኣለና ኢልዎ ነይሩ ሕጂ ድማ ብተደጋጋሚ ኣብ ጀርመን ኢዱ ይእትሎ ብምባል ስምዕዎም ብሓቂ ዓብ ፅልዋ ክገብር ከም ዝኽእል ከዓ ፈሊጦም ኣለዉ እቶም ዝድግፎም ዘለዉ እዚኦም እዮም so wir werden von idioten ነቶም ሕማቕ ዝገብሩና ዘለዉ ክንጥርዞም ኢና ዝብል ኣሎ እዚ ከዓ እዚኣ ገለ ካብቶም ናይቲ AFD ዝበሃሉ ሓላፊት እያ by the way ንሳ ነቲ መርገፂ ናታ ፅንሂ ኢለ ከስማዓኩም እየ ወላ ንጀርመን ካብቲ ኤውሮጳ ሕብረት ንክወፅእ እውን እትደፍእ ሰብ ምዃና እዩ ዝንገር ኣብዚ ክንሰምዖም ሳዕ ክንደይ ብኢሎን ማስክ ተጨኒቖም ከም ዘለዉ Correspondent is Nina Haase. Welcome, Nina. What makes this tweet so controversial? Well, Phil, I would say that there really is what you can call an outcry from big accounts on X, so on Elon Musk's platform here in Germany, after people saw this tweet. Politicians, think tankers, etc., who are pointing to the gigantic risk that this is interference in the ongoing German election campaign by a tech billionaire who, of course, uses the algorithms of his successful platform to decide over what gets heard and what doesn't. And we are 2 months away from elections in this country. After Olaf Scholz, the German Chancellor, lost the confidence vote in the Bundestag this week, and Alice Weidel, the AfD's co-leader, was nominated እንታይ ትብል ኣላ ኢሎን ማስክ ኣዝዩ ሃብታም ጥራይ ዘይኮነ ኤክስ ዝበሃል ኣብ ናትዩ ካለ ዘራርባ ዓብ ፅልዋ ክህልዎ ይኽእል እዩ እንታይ ይርአን እንታይ ቫይራል ይኸይድ እንታይ ቫይራል ኣይከይድን ክውስን ስለ ዝኽእል ልዕሊ ኩሉ ድማ ብዙሕ መንእሰይ ዝከታተሎ ዘሎ ዝጥቀበሉ ዘሎ ፕላትፎርም ኣብ ልዕሊ ምዃኑ ኢሎን ማስክ ብመንእሰያት ተፈታውነት ዘለዎ ሰብ ኣብ ልዕሊ ምዃኑ ንዶናልድ ትራምፕ ደጊፉ ፕሬዚደንት ክገብሮ ዝኽኣለ ኣብ ልዕሊ ምዃኑ ኩሉ እዚ ምስ ደመርካዮ ኤግዛክትሊ እቶም የማናይ ክንፊ ከም ናይ ዶናልድ ትራምፕ መርገፁ ዘለዎም ኣብ ጀርመን ድማ ባይ ዘ ወይ እዚኣ ፅቡቅ ጌርኩም ተረድዋ እዞም ኢሎን ማስክ ዝድግፎም ዘለዉ እንታይ እዮም ዝብሉ ካብ ኣሜሪካ ናፅነትና ክንውጅ ኣለና እዮም ዝብሉ ኢሎን ማስክ ኣብዚኣ ፖይንት ኣሎ ጀርመን ናፃ ዝኾነ መንገዶም ንክመርፅሉ ዝኽእሉ ናይ ኣሜሪካ ፅግዕተኛታት ንኸይኮኑ ናይ ነፍስና ናፅነት ክንውጅ ኢና ንዝብሉ ዝድግፍ ዘሎ በንፃሩ እቲ ሜይንስትሪም ሚድያ ጀርመን ፅግዕተኛ ናይ ኣሜሪካ ኮይና ክትቅፅል ስለ ዝደሊ ኣብ ውሽጢ ፖለቲካ ናትና ኢዱ ይእትሎ እዮም ዝብሉ ዘለዉ ኤግዛክትሊ እታ ከማ ተብሎም ዘለና ኢሎን ማስክ ዝፀልእዎ ዘለዉ ድማ ኣብዚኣ ስምዕዋ ተሓላፊት ናይቶም AFD ትብል ዘላ
بزعبا تي كوميشن أوروبا حبرت زبلو تزربا سمعوا تمليسنا زنا إلى ماسك اسمعكم يشعو معناته كل نجار كتتحازو تخلي خابزي To leave the European Union, why not falling automatically into a free trade zone? I highly recommend just a free trade zone because all the bureaucrats, thousands of them, like eating up taxpayers' money, they just disturb real competition among the European countries. We don't need all of these bureaucrats that have actually who have no clue what they're doing and destroying our foundation in the European Union. Look at the German car market, for instance. But of course, this was also the Brexit. حجي انتايو زلو زيا بلومبرج متيا انترفيوز قبرتها حلفت نايتي AFD زبال بارتيا دكتور يا باي ذا واي ناتا نعا خمن تلي واسكي ابسوي زلو منال بتفلتو اس فا بي زبال لنا يمنا يكون في حيال زغونه بارت ابزي ناتو مرحتنا اس فا بي نزيا ناتو مينتورس ناتا صلوتي ابسوي زلو يمنا يكون فيهم نوح عمتات بوليتيكا نا سويس دومينيت جيرو مزلو ذاتس واي نسميهم زياده اليوم ابز متيا كابون كوتشنج كم توسد يوم ابسوي زوصو بحفشه انتنا نبل زلنا ذا سبزيا كاب أوروبا حبرت ممكن لنا تي أوروبا حبرت زبال كوميشن هذا نا بيروقراسي ويون النجارات نا مشين كارمبر مفتحي كمس زغل يكونن فري زون سب ناس عن الدخ قبرلو زغل السات رايك سرعي قبوت كوميشن كينو حليفو زغول زقبرو زلو سلطان كلوا يقباني انت زي اللي جرمان كابو سحيبا نتو يروز بالباطيرا وحيفا دايم زلو زلو هاي قدم دوش مارك زبل كنت كمالنا تي باطيراناتنا مهنياتو نعنا إذا كايدازي أيواز أناني كال energy independence كن وجالنا هذا كابوز بلو جرمن أبتدي أنجيلا ميركل هذا عبقي غاز قبر ونيكولا ساعات كسب 15% كم نيكولا ساعات زروح بوز نبرو نعو هذا قال له ويلهم عاد يومه مزخا ملو بملو كسب 4% أب جرمن أب روسيا بمتسقع هذا جنيا وسانة كم زو سودو يزنقر توسانة دمالومي كماليسو كيوم جمير له بحفجة أمريكا نتكونتات نتبكوناتهم رقيبة سلازي هرمتهم سلازي كم بحدش ري ثينكينج زليو بوز استراتيجيك أو مكساس كم زليوم يمزنو زلو لولا ونتناتنا كان الرقاقس تغينا هذا كابت زربانا يزي أنت يتبل أمريكا وتهدراو بيز أبزيك اللواء يبلوني يتبل أمريكا وتهدراو بيز أب جرمن زلوا مغنيات يبلان كالا يكونات علم كرامي توديو أب جرمن سراويتنا تاتا أو متقلو مغنيات كل يبلوني يمزولا بحقناتا ترديهم الله لازم سكيورتي أباراتا سبزلو تنيتو دو غلودو نابلو زحجي زلو منقصقه حلف حليفو نيكوراواس وارنا أمريكا كما تسألوا أب جرمن يزبل بأبنا نيتو على نسو تسمامي متيو زياتهم كا ناي أمريكا سراويت بيز كوتس كخلالو يمزبلو اجي لما اسكن زخ دقف كله مزا سبزيا كدقف كله بتزبز حمل سينا أمريكا تقبلنا كله كتفلتو زلكم باي ذا واي دقفتنا زيا نتنا إلى ماسك كامبانوني قاموني روميا جد أبزي وانزي أبلع على وايد رجعنا ترغبي خد سلوزنا له بفيديو جيرا يغني لنا إلى ماسك دقفكا أي فلينا بمبال أبي إكس مليسات لنيرا كل الرجال لنا حجي كاب بريكزيت كاب إنجليزاويان أي تمهرن دي غلوة إنجليزاويان كاب أوروبا حفكوا في لون وجيهم انتهى قاتي مالو كابهم كان تايتم مهاري الوا سمعوا بزيج. The dream, and that is a dream that I think by most accounts has not really materialized for the United Kingdom, and in fact now trying to restrike trade deals with Do you know Europe. the reasons for that? The reason is very simple. Actually, they used the Brexit. The European Union used the Brexit to actually exclude Great Britain from the European market. That was actually That's part of almost the arrangement. No, but you cannot do that. You cannot do that. This is not competition. This is no market competition. What we need to have is a free zone. And someone who decides, actually, I have something against, like Cameron did. Yeah. He said, look. انت تبلزيا بحفشا نتي جرمن زخدو زلو كنت طبعا سات رايقنا يكون تنبال بتسقا ماي وغن تريواز لهم نساون حنت عباي بوليتيكانيا نايت لينك زبال نايت سقام زبال جن ساتهم كا صارت كيناتنا يوكرين صارت ناي امريكا ناي جرمن كايدا بقطبا يكون ببوليتيكا زخدو زلو انصاريا سلازي بصقامن بيامانن نتي زلو استابليشمنت نزي حج زلو منغسي بخليتي منغديوم زقطقط وزلو نتوم بصقام زلو كاغوالتا سارا فاغن كنيكت دي قالت بال نسا بارتناتا يسعب مالو نتوم بيمان زلو ويو معكل زنبر دما اتوم بيمان نايزا بارت دما يسعب مالو سلازي انتي زخون زلو تي استابليشمنت تامونغو قينو بدحر مغارجا دصاوز زنبره ابسي وانزي كبيد بدهوغت يمولو ازي اتوم زبلو زلو دما انتي زدفافو زلو تكونتات نزي اتوم سب اماي مرخبن ويون بقل غيرو معبط وم نيرو كتبل تخلي خابت نورمال غزي the biggest problem ابزي وانزي تغير وكيل
ነቲ ድምፅናተን ከም ዝስማዕ ዝገብሮ ዘሎ ኩነታት እንታይ እዩ ሓደ እቲ ኩሉ ኩነታት ናይ ጀርመን እዩ which is this one our eyes. In addition to the no confidence vote, Germany's economy is collapsing before our eyes. In addition to the no confidence vote in the German government that took place earlier this week, the country's economic turmoil can no longer be ignored. This week, Bloomberg writes, quote, Germany is collapsing and approaching the point, pay attention, the point of no return, with its economic decline potentially becoming irreversible. So much so for waging economic warfare at your own expense. As Germany is facing early elections in February, businesses report having less faith in that. The reasons for such poor that export during heart of Europe is automated to values of economic decline and so እንታይና ንርኢ ዘለና ኣብዚ ጀርመን ብዙሕ ፀገም ኣጋጢምዋ ከም ዘሎ ብፍላይ ቁጠባና ጀርመን ኣብ ቅድሚ ዓይኒ ተዓዛብቲ ኣብዚ ዋን እዚ ኮላፕስ ይገብር ከም ዘሎን ይሩኽመሽ ከም ዘሎን ይዝንገር እቲ ምክንያት ድማ ንጹር እናኾነ ይድመጽ ዘሎ ምክንያቱ እቲ ፖሊሲን ፖለቲካን እቲ ሃገር ትኽተሎ ዘላ ምዃና ጂዲፒ ናቶም almost 5% shortfall energy and exports drag German GDP into a 5% shortfall ከዓብዮ ዝግብኦ 5% ክጎድል ከም ዘለዎ ገይርዎ ኣሎ ስለዚ እቲ ቻርት ዝተሪኽሞ ኤነርጂ ማለት ናይ ዋጋ ናይ ፀዓት ክብሪ ናይ ፀዓት ነቲ ቁጠባ ሕቁ ይሰብሮ ከም ዘሎን ግሎባል ዲማንድ ካለ ድማ እቲ ንሳቶም ዘፍርይዎ ንብረት ብክቡር ፀዓት ስለ ዘፍርይዎ ዘሎ ክቡር ስለ ዝኸውን ተጠላብነት ናቱ ተደላይነት ናቱ እናጎደለ ይኸይድ ኣሎ ዶሜስቲክ ዲማንድ ህዝቢ ኣብ ጀርመን ዘሎ ድማ ብሰንኪቲ ዘሎ ዘይርጉእ ቁጠባዊ ኩነታትን መጻኢ ውሕስ ስለ ዘይኮነ መኪና ክገዝኡ ዲ ዓበይቲ ነገራት ክገዛ አይደልኒ ዘሎ ገዛ ክገዛ አይደልኒ ዘሎ እንታይዳ ካብ ስራሕ ክስጎጉ ክልየ ወይ ገለ ከጋጥመኒ ስለ ዝኽእል ገንዘበይ ክሕዝ ኣለኒ ብምባል ኣብቲ ቁጠባ ኮንሱም ክገብሮ ወይ እውን ነገራት ክሕሽሽን ክገዝን ስለ ዘይፍትን እቲ ቁጠባ መመሊሱ እናተጨበጠ ይዝኸይድ ከምኡ ድማ ሰፕላይ ቼይን ምስ ቻይና ዝገብርዎ ዘሎ ምፍጣትን ባእስን ከምኡ ድማ ካብ ራሻ ወዲልዎም ዘሎ ጥረ ነገራት እቲ ናቶም ፕሮዳክሽን ብሰንኪቲ ናይ ሰፕላይ ነገራት ካብ ናብን ዝንቀሳቐስዎ ፀገማት ስለ ዘሎ ኣብዚ ዋን እዚ ምስ ናይ ዩክሬን ኣብ ግምት ኢኻ ብምሉ ነቲ ቁጠባ ዓንዲ ሕቁ ከም በቃ ኣብቲ መሰረት ከም ዝህረም ገይርዎ ኣሎ ኩሉ እዚ ነገራት እዚ እንታይ ዝፈጥር ነቲ ዘሎ ፖለቲካ ኮምፕሊት ክቅየር ከም ዘለዎ ይፀቕጥ ዝገብር እዚ ከዓ ኣብ ፖለቲካ ናይ ጀርመን ንሪኦ ኣለና ብዓብዩ ድማ ፖለቲካ ናይ ፈረንሳይ ሪናዮ ኣብ ፖለቲካ ናይ ዓዲ እንግሊዝ ተራዩ ኣብ ኩሎም ፖለቲካ ናይ ኤውሮጳ ድማ ንሪኦ ኣለና ብጀካቶም የማናይ ክንፊ ማእከሎት ይኹኑ ፀጋም ዝነበሩ ኣብቲ ስልጣን ዝነበሩ ምስ ዩክሬን ዘጣቅዑ ዝነበሩ ንዘለንስኪ ዝሓቅፉ ዝነበሩ ሓደ ብሓደ ቀይሕ መስመር ኣብ ጃፓን ይኹን ኣብ ደቡብ ኮርያ ይኹን ኣብ ኣሜሪካ ይኹን ባይደንን ካማላ ሃሪስን ኣብ ዩኬ ይኹን ኣብ ፈረንሳይ ኣብ ጀርመን ኣብ ኩላቶም ንዶናልድ ምስ ዘለንስኪ ኮይኑ ዝሳዕስዐ ፖለቲከኛ ዕድመ የብሉን በንጻሩ ነቲ ኩናት ዝቃወም ጥራይ ዘይኮነሲ ጠጠው ንክብል ጥራይ ዘይኮነሲ ካብቲ ሱር በተኻዊ ኩነታት ኣካይዳ ክንቅይር ኣለና ዝብሉ ተቐባልነትን ደገፍን ይረኽብሎ ዶናልድ ትራምፕ ምዕዋቱ ድማ ነቶም ኣኽረርቲ ፀረቲ ኩናት ዝኾኑ ዓብ ፍናን ይኮይንዎ ምክንያቱ ቀደም ኣሜሪካ ኣብ ዘበነ ጆ ባይደን ኣብ ናይ ጆ ባይደን ምሕደራ ነቶም የማናይ ክንፊ ዋላ ክቐትልዎም ከም ዝኽእሉ እውን ይፈሩ ነይሮም ስለዚ እቲ ኣሜሪካ ብድሕሪ መጋረጃ ብመንገዲ ኔቶ ገለ ገይሩ ፀገም ክፈጥረሎም ይኽእል እዩ ሕጂ ግን ኣብ ኣሜሪካ ብመሰረቱ ነቲ ኩናት ዘይደሊ ስለ ዝተዓወተ እዚኦም የማናይ ክንፊ ዓብ ፍናን ረኺቦም እቶም ባህሊ ኢሎን ማስክ ድማ ፅልዋናቶም ተረዲቦም ኣብ ዩክሬን ኣብነት ኔል ፈራጅ ገለ ዝበሃል ሓደ ኣዝዩ ኣብ የማናይ ክንፊ ኣኽራር ዝኾነ ፖለቲከኛ ምስ ኢሎን ማስክ ብድሕሪ መጋረጃ ይዘራረብ ከም ዘሎን ብዙሕ ገንዘብ ክረክብ ከም ዝኽእል ካብቲ ናይ ኢሎን ማስክ ገለገለ ወገናት ማለት እዩ ብኡ ገይሩ ድማ ነቲ ፖለቲካ ናይ ዓዲ እንግሊዝ ኮምፕሊትሊ ክቕይሮ ከም ዝኽእል ዝብል ፅንፅንታ ኣሎ ኩሉ እዚ ንሪኦ ዘለና ድማ ነቲ ኣካይዳ ናይ ፖለቲካ ዓብ ፅልዋ ስለ ዝገብረሉ ዘሎ ኢቭን ኣብ መልክዕ ናይ ስደተኛታት ዘለዎም ኩነታት እዮም የማናይ ክንፊ ኣብ ኩለን ሃገራት ምስ ተዓወቱ ነቲ ኣብ በርሊ ኣብ ብራስልስ ዘሎ መንግስቲ ክቕይርዎ ዓቕሚ ክህልዎም እዩ ድሕሪኡ ከም ስደተኛ ኣብ ዝኾነ ይኹን ኤውሮጳ ዘለኻ ተመሳሳሊ ኣብ ኣሜሪካ ዘለኻ ፅቡቅ ስራሕ ዘይሓዝካ ኣብ ፅቡቅ ኩነታት ዘለኻ ዘይተረጋጋእካ እንተለኻ ቢ ኬርፉል ምክንያቱ እዚኣቶም ተኣኪቦም መፅዮም ሓደጋ ከውጥቑ ከም ዝኽእሉ ምግንዛብ የድሊ ንእሽተይ ንስማዕዮም ሽዑ ኣርስን ቀይሪና for those elections by a party 2 weeks ago. So many people are now demanding that the German government, the democratic opposition and also the EU, that they do show their teeth and impose some sort of penalty. How influential is Mr. Musk among the Germany's far right? He's very influential. We're 2 months away from those elections. We know that Elon Musk is someone who wants things like culture wars, low tax regimes, no regulations, a reduced welfare. ኢሎን ማስክ ክንምንታይ ፅልዋ ክህልዎ ይኽእል ኣብ ናይ ጀርመን ፖለቲካ ኣብዚ ዋን እዚ ብፍላይ ኣብቲ የማናይ ክንፈ ምስ በለቶ ዓብ ፅልዋ እዩ ዘለዎ ብፍላይ
ትምርጫ ኣብዚ ቀረባ ግዜ ስለ ዝካየድ እቲ ኩነታት እቲ ፅልዋናቱ ዝለዓለ ክኸውን ይኽእል እዩ እዚ ኣብ ጀርመን ክኸውን ከሎ ኣብ ኤሮጳ ሜይንላንድ ኤሮጳ ክንብል ከለና ናብ ዩኬ ገፅና ንስግር ንበል ኣተሓሒዝና ሓዳፊቱ ክንርኢ እቲ ቅልውላው ኣብ ኤሮጳ ዘሎ ድማ ብሓደ ክንርድኦ ንኽእል Workforce is facing a long-term decline driven by rising ill health and an aging population. Even with potential improvements in healthcare, experts warn that reversing this trend may be difficult. Here's more on how illness is impacting the UK economy and its job market. ኣብ ዩኬ ድማ ሓደ እዚ ኢልነስ ዝበሃል ናይ ጥዕና ፀገም ብግቡእ ጥዕናዊ ኩነታት ናይ ጥዕና ኩነታት ናይቲ ህዝቢ ኣብቲ ስራሕ ቀልጢፉ ኣብቲ ወርክ ፎርስ ኣብቲ ናይ ዕዮ ዝዓይ ዘሎ ሰብ ናይ ጥዕና ፀገማት ብምግጣሙ ካብቲ ቁጠባ ዝግለሉ ዘለዉ ሰባት ናበዝሑ ይኸዱ ከም ዘለዉ Britain's workforce participation is set to fall to a record low in the coming decades, driven by an aging population and rising levels of long-term illness. The Office for Budget Responsibility projects that by the 2060s, just 61.8% of those over 16 will be እንታይ ዝበሃል ዘሎ እዚ ንምሉእ ኤሮጳ ዘጥቅዕ ዘሎ ፀገም እዩ እቲ ቀዳማይ ክፋል እሱ ድማ እርጋን ናይ ህዝቢ ህዝቦም እናዕረገ ይኸይድ ስለ ዘሎ ኤሮጳ እቲ ወርክ ፎርስ ናቶም እናጎደለ ክኸይድ ምዃኑ ነዚ ብካልእ መንገዲ ክትክእዎ እንተዘይኪሎም ስደተኛታት ድማ ይፀልኡ ስለ ዘለው ስደተኛታት እዮም ዝወልዱን ዝፋረዩን ስለዚ ስደተኛታት ኣይንደልን እናክብሉ ከለው እቶም ደቂ ዓዲ ኣይወልዱን እዮም መርገም ድምርቃ መርገም የኽብሎ ዝኽእል ኣነ ክወልዱ ኣይደልዩን እዮም መንግስቲ ለሚንዎም እውን ከኣምኑ ይክእሉን እዮም ስለዚ በዓላቶም የቀላጥፎ ስለ ዘለው እቲ ቅልውላው ናቶም ብሕጂ ተቐይሩ ኢለን ማስክ ብዙሕ ግዜ ክውን ክወልድ ኣለና ኣነ ኣብነት ክኸውን ደልየ ናበለ 10 ቆልዓ ገለ በፂሑ ኣሎ ከምኡ ክኸውን ኣሎ ወይ ዝብል ካልኦት ግን መናብሮ ክቡር ስለ ዝኾነ ቆልዓ ወሊድካ ንምዕባይ እውን ስለ ዝኸብዶም ከምኡ ድማ ክወልዱ ዘይደልዩ ግብረ ሰዶምን ገለመለን መዓት ስለ ዘለዎም ናብ ነዛ ናይ ጀርመን ናይ የማናይ ክንፊ ሓላፊት እያ ዝብለኩም ዘሎ ግብረ ሰዶም እያ ሰብኣያ ሰበይቲ ላታ ንሳ ጓል እያ ግን ከም ሰብኣያ ታሽሙ ትኸውን ማለት እዩ ካብቶም ለዝቢያንስ እያ እቲ ንሪያ ፀናሕና ናይ ጀርመን ፖለቲከኛ ማለት እዩ ወላ ኣብቲ የማናይ ክንፊ እዮም ዘለዉ ሳቶም ቶም ግብረ ሰዶም ገለመለ እቲ ናይ የማናይ ክንፊ ክበሃል ከሎ ኮንሰርቫቲቭስ ውላድን ቆልዓን ዝፈትው ገለመለ እዩ ዝመስል ኣብ ኣሜሪካ ስ ከምኡ ካራክተር እዩ ዘለዎ ኣብዚ ኤሮፓን ከምኡ ዝበሃል የብሉን ብሓፈሻ እንታይ ኢና ንርኢ ዘለና ኣብ ልዕሊኡ ድማ 2.8 ዝኾነ ኣብ ዩኬይ ብሰንኪ ናይ ሕማም ጠቕላላ ካብ ስራሕ ተገሊሎም ከም ዘለውን እዚ currently too sick to work ከባቢ 2.8 ሓሚሞም ዘድሊ ሕክምና ብዝቐልጠፈ ብኩዑን እኹልን ሕክምናዊ ኣገልግሎት ክረኽቡ ስለዘይከኣሉ ካብቲ ናይ ስራሕ ዓለም ክግለሉ ከም ዝመርፁን ካብኡ ክእለዩ ከም ዝመርፁን እዩ ዝንገር ዘሎ ስለዚ እቲ ናይ ክሰርሕ ዘለዎ መንእሰይ እናጎደለ እንድሕር ከይዱ እቲ ወርክ ፎርስ ዝበሃል ዘሎ እናጎደለ እንተኸይዱ እቲ ቆጠባ ኢንዳይሬክትሊ ዳይሬክትሊ ሽሪንኪ ዝገብር ወይ እናተጨበጠ እዩ ዝኸይድ ስለምንታይ ሓደ ገንዘብ ዘይብሉ ሰብ ብዙሕ ኢንቨስት ስፐንድ ከጥፍእ ኣይክእልኒ ክሕሽሽ ኣይክእልኒ ክገዝእ ኣይክእልኒ ካልኣይ ድማ ፕሮዳክቲቪቲ ናይቲ ሃገር ይጎድል ተፀባይ ድዩ ክኸውን ብገለ ድዩ ክኸውን ኣብቲ ሃገር ግን ኣፍራይነት የብሉን ኣፍራይነት ናይቲ ሃገር እናጎደለ ክኸይድ ከሎ እቲ ቁጠባ ድማ እናተዳኸመ እዩ ዝኸይድ ኣብ ሎንግ ተርም ስለዚ ኤሮጳውያን ኣብ ዩኬዮም ይኹን ኣብ ጀርመኖም እንኮ ተስፋ ዝነበረ ጀርመን እውን እንተኾነ the same problem ኣጥቂዕዎም ከም ዘሎን ካብዚ ናበይ ክኸዱ ይኽእሉ እንታይ ክግበር ይኽእል ምስ ግዜ ክርዮ ንኽእል ግን እቲ ኢሹስ ኣብ ዩኬይ ወረቅ ሕሉፍ ሓሊፎም ኣብ እስር ቤት ሽግር ኣጋጢሙ ዘሎ እዮም ዝብሉ ዘሎ The British government is recruiting prison guards, but reality is different from the promotional videos. Councillors. Physical violence, attacks on fellow inmates or officers. British prisons are overcrowded, so much so that the government had to release some prisoners early. Teachers. Francesca Fattora spent almost 4 እንታይ እዮም ዝብሉ ዘለዉ ኣብ ዩኬይ ካብ ምሕር እስር ቤታት ናቶም ብእሱራት ስለ ዝመልአ ገለ ገበነኛታት ገበኖም ፍርዶም ከይወዱ ንገዝኦም ይሰድዎም ከም ዘለዉ ኣማን መቸም ኣብዚ ዩቱብ ገለመለ ከም ንሰምዖ ሎንዶን ዘለኹም በዓልኹም ክትምስክሩ ትኽእሉ ኢኹም ኣብ ሎንዶን ክቡር ሰዓት ወይ እውን ክቡር ቦርሳ ሒዛ ወይ እውን ኢቭን ቴሌፎንካ ሒዝካ ተረጋጊካ ኣብ ጎደና እናተዛረብካ ክትከይድ ከም ዘይትኽእል ምክንያቱ መንጢሎም ዝኸዱ ወይ እውን መንጭቶም ዝወስዱ ከም ዘለዉ እዩ ዝንገር ብኻራ ዘፈራሩ ሕጊ ኣልቦነት ብፍላይ ኣብቲ ሎንዶንን ከባቢውን እናሰዕረረ ከም ዝኸደን እዚ ድማ ብኩዕ ዝኾነ ፖሊስ ፎርስ ወይ እውን ናይ ፖሊስ ናይቲ ሃገር ብትክክል ክሰርሕ ስለዘይከኣለን እኹል ፋንድ እውን ስለዘይብሉ ከም ዝበሃል ከምኡ ድማ ዝተፈላለየ ኣንፃር ገበለኝ ነቶም ፖሊስ ዘተባብዕ ሕግታት ስለዘየለ ይብሉ ገበናት እናበዝሐን ይኸይድ ከም ዘሎን እንግሊዛውያን ኣብ ዩቱብ ተኣቲኹም ክራይምስ ኣብ ሎንዶን ኢልኩም ተኣቲኹም ብዙሕ ቪድዮታት ክትሪኡ ትኽእሉ ኢኹም ብዙሕ ሽግራት ከም ዘጋጥም ዘሎ እዚ ከዓ እቲ እስሪ ቤታት ሓደ ሕብረተሰብ እናንቆልቆለ ክኸይድ ከሎ ሞራላዊ ምቁልቋል እውን እዩ ዘጋጥሞ እዚ ገበንን ካልእ ነገራትን እናኸበደ እዩ ዝኸይድ ንኣብነት ኣብ ኣሜሪካ ከይክብሮ ይዎ ኣብ ኣሜሪካ ብፍላይ ኣብተን ዴሞክራት ስቴትስ ዝበሃል ካሊፎርኒያ
أبزي إكس معلتاوي خطري أب دكانات يوم شقط حزام مزيوم ويقاتلوا ويقلنا تدكان يسرقوا بورصات كبور ديو براند ديو قال ملي منت لهم خادي فتنو it's just زحزني أكمز درجة أوروبا خا كمز كوني خلدو كمز درجة لا بعلى أوروبا خا قال كتب لهم دعوين ده يكون كتب لهم يوم مشكور سب زحلة فعامتات جن سئلناتهم جبنا زي بلو معبول كل سب أب سربيت مهارو لو تمعبل له قال كم بتاعت عين سئلين يرو الزجن كم دليت كخاب على علم كت إنما حا جنزبنا زق كارتو ست كلغان حبتنا يكالو تبع دخا كجوارا خلون زجاتم دامبر أبتكو تبع بتخكل تواديركا كتبص عزي تخل كونتات مخانو كم معتنا معتي تكونتاتنا نتصري خير الله so all things أمودتا كتبنا أوروبا صبوق كم زيلن ناب صبوق قصد ما يخيد كم زيلن قبل علود ما بقعات مرحتي أبزوان زي كابز شجرون كوتسوهم زغولي اللون سلازي أنا زجبر زلهم أبي أوروبا زلهم كاب حجة تنقوا جنزبكم حزو مستوعال كليكميو مستوعال كلينايو me myself أنا بعلي أبي أوروبا زلهم مستوعال كلينايو أكايدانا كلام حيشكم كلالنا نمز أيدما plan B وكال بلاناتون كان دالكم كلالنا because it's system زي ودق دمسل زنبرة كودق كم زخل يوزن جرزلو سلازي be careful about that نقطة from now I'm gonna show you one thing تناي أفريقيا كيسوغر كله كم وترو نايكو تبع update كباكمه Bitcoin's value continues to soar. Luxury brands are seizing the opportunity to tap into this new pool of wealth. French luxury department store Printemps has partnered with the world's largest crypto exchange, Binance, and financial tech company Lizzie to accept Bitcoin and Ethereum in its stores. This makes Printemps the first European department store to accept cryptocurrency payments. مجمع زعبا كريبتو كرنسي حدش نجار كيس معك ويون عابي نشتي نجار ذي كونس عبيت نجارات كيس معك توعلني خابزو وانزي عبزي تناي فاشن عبيت براند سبعة زلا برا كامبانتات نكريبتو كرنسي يقبلها كم زلوان الزد ما كريبتو كرنسي زونونو سبات حبتاماتنا خوني ما سلوزلو كم على الجوتش ديو كالوت عبيت براندس ببيتكوين ديو بكالو ديو ناخد جزء كم زخول وزلو نالبات نيش اسمه عبزي. The trend is gaining momentum. Offering crypto retailers like Gucci and Balenciaga already offering crypto payment options. The trend is gaining momentum, especially as more brands show interest in joining the movement. The luxury industry's embrace to cryptocurrency is driven by the desire to innovate and appeal to a younger, tech-savvy clientele. Brands are expanding their payment options, allowing crypto payments in select stores. So زم عبيت ناي فاشن اندستري ليدرز بهالوي وين فاشن عبيت فلوتات ماركتات بكريبتو ببعل ببيتكوين ايثيريوم كتجزء كم تغل يخل ولا وزخان تايو ماس ادوبشن نتي كريبتو اب مين ستريم نكتو وز برزليو فتيومنا يكونون ابزوان زي ببيتكوين بكريبتو مليونيرات زخون زي بزح حصل زخونو نعطاتهم دما زم ناي فاشن دما لك نعطاتهم سلوز دليو كغزو لهم نعطاتهم ابيلز جبر زي حقوس نجار كجبرو قدنيو نجارات دما تكنولوجي كم زنا بلينتي ابتي مدرخنا هيوتنا زاتو sort of see Bitcoin really hitting some of those lofty milestones that you've talked about before. You know, I mean, 100,000 is still a long way from a million. I do kind of wonder how much further you think this could actually go. زياتري وازلهم كاتي ووت بحال نايزي اركز بحال انفستمنت عبتنا انفستمنت عالم عبد كبر زوابات من غزلا بزوج زيد ما بيتكوين حساب $1 كبتصحي الى بروجكشنز هبت يا منوي حوار الجدي يكونس قدمي لسيك مشوعات عمد قال سلازي شعوب ميبي 10 شيء كله 15 شيء كله 10 شيء كله 4 شيء كله ابوتات كلها مليون كبتصحي بالليره عب 100 شيء بتصحي له كم 100 شيء بتصحي له نبل لنا ابزوان كوكا بيت شيء نقول لغني اقل نايب حق قديقي تي مليون كبتصحي تبلي زلغسي برز حسيب كل دقيقه قام تبلي زلغي بلا لوزي مين ستريم ميديا يوزي Well, what's interesting about Bitcoin today, now that we're going to get more regulatory green lights, we're seeing institutional investors focus on this new asset class. And as they're learning about it, they're saying, wait a minute, this new asset class, or this component of a new asset class, Bitcoin, is going to reach 21 million units out there, 21 million Bitcoin out there at its peak, and no more from there on. Where are we now? We're already above 19.5 million units. And so if institutional investors are looking at this new asset class more seriously, and Bitcoin is really the first of its kind in a new asset class and will be, we believe, the biggest opportunity of them all. جنتا يبتلهم زلا مجمريا حجي ما تيزل محدراني اب امريكا تمريز زلو دونالد ترامب ناتو تيم ناتو كابينه دروك كابتا مرار صناتو تردينا زلنا نبيتكوين تخكلنيا حق كوص على مخانو مخنياتو
regular clarity ብልዎ ንጹርነት ናይ ሕጊ ዘይምህላው ነቲ ክሪፕቶ ኢንዱስትሪ ስቃይ ኮይኑዎ ዝነበረ ይዝኻ ደይ መደይ ተባሂሉ ዝተገበረ እቶም ባንክታት ነቲ ክሪፕቶ ዘለዎ ፖቴንሻል ባንክታት እንታይ እዮም ዝገብሩ ኩሉ ግዜ ከተስተውዕሉ ክትክእሉ ኣለኩም ከነስተውዕል ክንክእል ኣለና ሶሪ ባንክታት ኣብ መንጎኛ እዮም ኣነ ንሓደ ሰብ ገንዘብ ክሰደሉ ተኸይነ ኣብ መንጎይን ኣብ መንጎ እቲ ሰብን ኮይኖም ኩሉ ግዜ ሓረጣ እናገበሩ ገንዘብ ይዓብዩ ኣነ ገንዘብ ኣቐምጡለይ ዝበልኮ ናካባይ ወሲዶም ንካልእ ሰብ ብምልቃሕ ገንዘብ ይገብሩ እዚ እቲ ኣካይዳ ናይ ባንኪ ክሪፕቶ እቲ ብሎክቼን ዝበሃል ነዚ ጉዳይ እዚ ነዞም ናይ ባንክታት ተራ ዚሮ እዩ ዝገብሮ ቢትኮይን ክልተ ሰባት ኣለካ ካብ ሓደ ናብ ሓደ ክሰዶ ከለካ 5 ሳንቲም ኣይትኸፍል ኢኻ ንመንጎኛ እዚ እንታይ ይፈጥር ነቲ ተራ ሰብ ኣዝዩ ሓያል ይገብሮ ንባንክታት ድማ ዓነውነው የብሎ ኦፍ ኮርስ ባንክታት ክጠፍኦም ይብል ኣለኹን ብዙሕ ስራሕ ኣለዎም እቲ ዘለዎም ዕብለላ ኣብ ቁጠባ ናይ ዓለም ግን ክጎድል እዩ that's why ባንክታት ነቶም ፖለቲከኛታት ጨቢጦም ሒዞም አንጻር እዚ ክሪፕቶ ሕጊ ንኸተኣታቱ ብዝተኻለ መንገዲ ከሳድድዎም ብዝተፈላለየ ምክንያት ተረኸቡ ብርቱዕ መቕፃዕቲ ክገብርዎም ነዊሕ ዓመታት ተቃሊሶም እዮም ከባቢ 15 ዓመት ገይሮም ኣለዉ ቢትኮይን ተሓሰብ ካብ ዝመፅእ እንተኾነ እቲ ሰብ ነቶም ባንክታት ኩሉ ግዜ ኮራፕትድ ምዃኖምን ካብ ግዜ ናብ ግዜ ዓለምና ኣብ ክራይሲስ ዝእትውዎ ሰብ ምዃኖም ስሱዓት ስለ ዝኾኑ ልዕሊ ዓቕሞም ይልቅሑ ድሓር ድማ ንመንግስቲ ወይ ነቲ ታክስ ፔየር በይል ግበረና ወይ ኣትሕናና ብምባል 2008 ከምኡ ገይሮም ኣብ 2000 ክንደይ ግዜ ብተደጋጋሚ ከምኡ ስለ ዝገብሩ እቲ ሰብ ካብ ባንክታት ድማ ስለ ዝሰልችዎ ነዚ ክሪፕቶ እናተቐበለ ይመፅእ ኣሎ ብኡ መንፅር ታሪኻዮ እቲ ኢንስቲቱሽናል ገንዘብ ናብቲ ክሪፕቶ ክኣቱ ምስ ጀመረ እዚ 100,000 ንብሎ ዘለና ኖርማል ነገር ይከውን ናብ ዝላዕለ ደረጃ ክዓቢ እዩ ኣነ ከምዚ ክብለኩም ከለኹ ብንእሽተይ ገንዘብ ኣይነው ገሊኹም እዚ ዝብሎ ዘለኹ ብዙሓት ተምሃሮ ናተይ ስለ ዝኾንኩም ዘድልየኩም ሓበሬታ እዩ ንነዊሕ ክጥምቱ ለንቀነ ቢትኮይን ወሪዳ ነይራ ካብ 107 ናብ ክሳብ 92 በፂሓ ነይራ ንብዙሓት ሰባት ድማ ኣሰንቢዳትኩም ክትከውን ትኽእል እያ እዚ ኮሬክሽን እዩ ኣስተውዒልካ እንተሪኻ ናይ ምግዛእ ዕድል እዩ ዘህበካ ክትገዛእ ኣለካ ኣብዚ ኩነታት ምክንያቱ እቲ ሜይንስትሪም መመሊሱ ነቲ ክሪፕቶ እናተጠቀመሉ ክኸይድ ከሎ ትካላት ኣብ ቢዝነስ ናተን ክጥቀማሉ ተጀሚረን ዓበይቲ ኢንቨስተርሳት እዮም ክገዝእዎ ተጀሚሮም እንታይ ክኸውን ተጠላብነት ናቱ ክዓቢ እዩ ንኣብነት ቢትኮይን ጥራይ እንድሕር ወሲድካ ብዙሕ እንዴት ክሪፕቶ ቢትኮይን ንበይኑ ተወሲድካ ተዛዕበየ ማለት እዩ 21 ሚልዮን ጥራይ ኩሉ ሰብ ተደልይዎም ዋጋ ጥራይ ክውስኽ ዝኽእል ስለዚ ትክክለኛ ተሓሳስባ ሒዝካ ክትገዝእ ዘለካ ኣይትፍሩ ንነዊሕ ጠምቱ ኣነ ዘምፃልኩም ዘለኹ ድማ ክንደይ ውዒላ ትማል ክንደይ ነይራ ፅባሕ ክንደይ ትኮነ ዘይኮነስ ንመፃኢ እንታይ ክኸውን ይኽእል ነዚ ኩነታት እዚ ድማ ያሬት ነዚ ኣነ ዝብለኩም ዘለኹ ሕጂ ኣብ 25 ከሎ ዝብሎ ዝነበርኩ ከምዚ ናይ ሎሚ ካብ ተደጋጋሚ ይብሎ ይነበርኩን ግን ዝብሎ ዝነበርኩ እንተትሰምዑኒ ሕጂ ድማ ዝያዳ ዕቤት ስለ ዝረኣየኒ ንዓይ በቲ ናተይ መረዳእታ ብንእሽተይ ገንዘብ ዋላ ውዕል ትለ ኢንቨስት ግበሩ ፅባሕ ንጎ ድማ ንዓኹምን ንስድራኹምን ክሐጉሰኩም ከም ዝኽእል ተገንዚብኩም ኪዱ እዚያ ክብለኩም ዘሊ እቲ ውሳነ ግን ናባኹም እዩ ምናልባት ምሳይ ክትከዱ ትደልዩ ፕሮግራም ኣለነ ክትመሃሩ ትኽእሉ ኢኹም በዓልኩም ትኽእልዎ ድማ ኣምላኽ ሓግዝኩም ናበልኩ ናብ ኣፍሪካ ክንሰግር ኢና ዶናልድ ትራምፕ ናብ ኣፍሪካ እንታይ ክገብር ይኽእል ኸውን ንዝብል ከዓ ንርአ Our next story, we focus on the future of US-Africa ties. The outgoing Biden administration is attempting to set a framework for the future of US-Africa relations for the incoming president, Donald Trump. Now, in the latest, the United States Congress has introduced a law that could possibly force Trump to engage with Africa and to invite its heads of governments and heads of state. ዶናልድ ትራምፕ ናብ ኣፍሪካ እንታይ ክገብር እዩ እንታይ ዓይነት ፖሊሲ ክኽተል ይኸውን እንታይ ዓይነት ስትራቴጂ ክህልዎ ይኽእል ዝብል ሓደ ኣገዳሲ ነጥቢ እዩ ኮይኑ ዘሎ ምክንያቱ ዶናልድ ትራምፕ ምስ ቻይና እንታይ ክገብር ምዃኑ ብዙሕ ግዜ ተዛሪቡ ኣሎ ምስ ብሪክስ እንታይ ክገብር ከም ዘሊ እንታይ ዓይነት መርገፂ ከም ዘለዎ ንዶላር ገዲፉ ዝኸደ 100% ታሪፍ ክገብረሉ ምዃኑን ምስ ራሽያ ዘሎ ኩናት ክፈትሖ ከም ዘለን ንኤውሮጳ ድማ ነዳዲ ናቱ ክገዝኡ ወይ እውን ናፃ ትክክለኛ ስራሕቲ ዘይሰሪሖም ታሪፍ ክገብረሎም ምዃኑ ንካናዳ ሜክሲኮን ናይ ድራግ ኣብ ኣሜሪካ ዝመፁ ዘሎ ወይ ስደተኛታት ደቦም ተደይ ተቆፃፂሮም ታሪፍ ክገብረሎም ምዃኑ ብዛዕባ ካልእ ዓለማት ተዛሪቡ እዩ ብዛዕባ ኣፍሪካ ግን ኖባዲ ኖውስ እንታይ ክገብር ምዃኑ ተርዲኦም ኣለዎም እዚ ከዓ እንታይ ይፈጥር ኣብ ኣፍሪካ ብፍላይ እቶም ካብ ኣሜሪካ ፅግዕግዕ እናበሉ ብዙሕ ባጀት ዝረኽቡ ዝነበሩ ሃገራት ቅልውላው ክፈጥረሎም እዩ ፀቕጢ ክፈጥረሎም እዩ እቶም ካብ ናይ ኣሜሪካ ኢድ ክሓፅረሎም ዝደልዩ ሃገራት ንኣብነት ከም በዓል ኤርትራ ድማ ወላ እኳ ዝሕጉሶም እንተዘይበልና ነዚ ኩነታት እዚ ዕድል ክፈጥረሎም ይኽእል ኸውን ምክንያቱ ኢድ ኣሜሪካ ክሓፅር ስለ ዝኽእል ኢድ ኣሜሪካ እንታይ ስለ ዝኾነ ክሳዕ ክንዲ ሕጂ እንታይ ገይሩ ኣሎ እቲ ኮንግረስ ኢላትኩም ናይ ኣሜሪካ ኮንግረስ ሓድሽ ሕጊ ካታታትው ይፅዕሩ ኣለዉ ንዶናልድ ትራምፕ ጨቢጦም ክሕዝዎ እንታይ ንክገብር ምስ ኣፍሪካውያን ኣብ ዓመት ሓንቲ ግዜ እናዓደመ ከዘራርቦም እሞ ምሳኹም ኣለና ጆኹም ገለ ተስፋን ሃፋን ሂቡ ክንዲዚ ሚልዮን ገንዘብ ክንበኩም ኢና ብምባል ምሳኹም ሽርክነት ኣለና ንቻይና ኣንፃራ ኮኑ ንሕና ዝበልናኩም ስምዑ ክብሎም እዩ
دونالد ترامب ግን ከም ኣብ ናንሰን ስለዘይ እንጌጅ ዘይገብር ብሕጊ ከኣስርዎ ይፍትኑ ኣለዎ ልክዕ ከምቲ ኣብ ናይ ዩክሬን ከኣስርዎ ዝፍትኑ ዘለዉ ንሱ ምስ ዘርብሑ ሃገራት ጥራይ ክሰርሕ ዝደሊ ናይ ግድን ኣይኮነን ንኩሉ ከምዚ ከማእከል ኣፍሪካ እውን ከም ሃገር ብሃገር ርዩ ወይ ብዞባታት ርዩ የርብሑን ድዮም ኣይርብሑንን ደየርብሑን እንተኮይኖም ኣይ ዶንት ዋን ኤንጌጅ ዘርብሑን እንተኮይኖም ንሕና ንረብ ሓልሳቶም ዝረብሑሉ ዝምድናታት ክንፈጥር ኣለና ዝብል እምነት ስለ ዘለዎ ነዚ ከመይ ገይሮም ከሳልጥዎ ይኽእሉ ኣብዚ ጉዳይ እዚ እዚ ኸ እንታይ ዝነግረካ ስምዕዎ እቲ ፖለቲካ ናይ ጆ ባይደን ከመይ ነይሩ ከመይ ልዓንዩ ድማ Anything can we do to advance that? I think if we look at the last 20 years, our experiments in regime change have not exactly been resounding successes. So I think we have to have an appropriate degree of humility in focusing in that way on a problem. But what, if anything, can we? Tony, the Minister of Data in America, the State Department, Halafi, Tony Blinken. طيب لا له نبي حكي زك أجد أسرع بايت زاريبه أبز حلف أسرع عمد استقتلنا يو رجيم تشينج من قست مغيار من قست مجمتال بوليتيكاسي أيسر حلنا نجلو بس نفسنا كفيلنا كن الرداء كن كل علنا كنيو كده مالكم يتزرع سمعوا this is a big shift in politica نبزو قد دايزين أنا وش تساعد What, if anything, can we do to advance that? I think if we look at the last 20 years, our experiments in regime change have not exactly been resounding successes. So I think we have to have an appropriate degree of humility in focusing in that. زحلف عسر عمد زخدنا يو ناي رجيم تشينج منقستات مفنقال سرعتات مغيار وزيتاو قيني رقبنايون نابنت بمن جميرهم بعراق جميرهم نبلو بافغانستان جميرهم اكل تشانكلتن نبلو افغانستان رجيم تشينج فتينهم عسر عمد عنه الرجيم ساتهم كتغلوا حسبوا ببلشونا استقاماتع بحشيشن بدراغن استقاماتع سلازخونه طالبان متيو نا امريكا قليفنت منقست دما كابتا هاجر هاديمو 5 افغيرو ስለዚ 10 ዓመትን ትሪሊዮናት ገንዘብናት ፊዮም ክንደይ ሰብ ቀቲሎምን ዕንዮምን ድሕሪ 10 ዓመት ሃዲሞም ወፅዮም ኣብ ኢራቅ ሰዳም ሁሴን ቀቲሎም መንግስቲ ክተኽሉ ፈቲኖም ክሳብ ሕጂ እቲ መንግስቲ ዝኾነ ይኹን ሓይሉ ዘይብሉ ሕንፍሽፍሽ እቲ ሃገር ድማ ኣብላ ገዳፊ ቅድሚ 10 ገለ ዓመታት ንገዳፊ ቀቲሎም እቲ ሃገር ኣብ ዘይትወፅኦ ዓዘቕቲ እትዮማ ቅድሚኡ ኣብ የመን ከምኡ ፈቲኖም ውፅኢት ዘይብሉ ኩነታት ተራእዩ ክሳብ ሕጂ እቲ ሃገር ሕንፍሽፍሽ በንፃሩ ንዓታቶም ዝፀልን ንሶም ዝዋጋን ሑቲ ክበቁልን ክስዕረርን ክኢሉ ማለት እዩ ቀፂልካ ናይ መወዳእታ ድማ ኣብ ሱዳንን ሱርያን ድማ ሱዳን መጀመርያ ፈቲኖም ረጂም ፌል ገይሩ ሃገር ኣብ ክልተ ተገሚዓ ስቃይ ናይ ህዝቢ ድማ ይናዋሕ ኣሎ ቀፂልካ ድማ ካብኡ ሓንሳብ ቀፂልካ ድማ እዚ ኣብ ባሻር አልአሳድ ለንቀነ ኣጋጢሙ ዘሎ እንታይ እዮም ዝብሉ ዘለዉ ኩሉ እዚ ንኸዶ ዝነበርና ጌጋይ ነይሩ ምስ ነፍስና ክንዘራረብ ክንክእል ኣለና እዚ ንኸዶ ዘለና ረጂም ቼንጅ ዝበሃል ፖለቲካ ባይ ደ ወይ ረሲዕልኩም ኣብ 2004 ምናልባት 2002 እውን ክኸውን ይኽእል እዩ ገለ ካብቶም መጀመርያ ረጂም ቼንጅ ዝተባሃለሎም ኤርትራ እያ البريزنت سياس قال كابتن قدامه استراتيجي ناتو ريجيم تشينجز بال باي ذا واي تي جي 15 زبالون it has a lot to do with that دي منكس امريكا it comes in about to دايتي مخنياتو تي اخيباتات نايتوم جي 15 زبالو اب امباسن امريكا يكايت كمز نبره حبريتا لني طليان it comes in برابو سازي الريجيم تشينج قال كابتن مجمريا استحسب لهم ኤርትራ ነራ مالسونا ابكلك كفال سرعه قدف كللو وي سرعة هدف نخلصي كله ذكاء على ناجرنا زي ما أمريكا حجزاتنا قالوا كلهم حالتاتون حجزونا أسوان كبان نخنجبر فتينا أنا قبل ما لسه كنا إجزام تلقان لغبزي سلازي الترجيم تشنجي لهم استقطلوا بوليتيكا وتسيتها وكم زي نبرة بعلو يجلس الله إذا خانت هاي زريكا من البعض الزين بعلو حركاتهم قبل كيس نبرة إذا كل زفتنوا وتسيت كم زي بيلو من البعض موت هذا عمد السلطاني بيلهم هلا هو حجازي كونن جن ستيل فورين ريليشنز تجبري زي فورين ريليشن مالت حركاتهم نا أمريكا نا سلاية مدبرات سلوانا هي أمريكا بوليس نا أمريكا نبيجو خيط كم زغل عبس الواز اللي هو يونايتد ستيت ديبارتمنت إيد زخونة حساباتن بوليساتن زوج الليو سلازي من البعض زي الواز اللي كم حكنا تترايا نهجرات عالم سلام كبز خلن رقعت كبز خلن إن رزلنا and دونالد ترامب نزكون تازي نبزل على درجة كوز دوز خل مخاندر ما حجنتاينا نري ኣብ ዘበነ ዶናልድ ትራምፕ ኣሜሪካ እንታይ ፖለቲካ ክትከተል ትኽእል ምግማት ኣየድልየናን እዩ ክንፅበይና እንታይ ከም ዝኸውን ናብ ዞባና ምስ ንኸይድ ኣሜሪካ ኣብ ዞባና ክትክተሎ ትኽእል እንታይ ምዃኑ ክንርኢና ቻይና ከ እንታይ ክኸውን ይኽእል ልኡኽናቶም ፍሉይ ልኡኽናቶም ናይ ቀርኒ ኣፍሪካ ናብ ኤርትራ ኣትዩ ኣሎ
እዚ ጉዳይ እዚ ብክልተ መንገዲ ክንሪኦ ኢና መጀመርያ ግን ሚድያ ናይ አቢ ኣብ ምንታይ ከተኩር መሪፁ ዘሎ በዚ እስከነተው ባለፈው ሳምንት የተፈረመውን የአንካራ ስምምነት ዓለምን አስደስቷል። ኢጋድ፣ የአፍሪካ ህብረት፣ የአሜሪካ ሁሉም ዓለም ተደስቷል። ያኮረፈችው አንድም ኤርትራ ነች፣ አንድም ግብጽ ነች። ከዚህ ስምምነት ጋር በተገናኘ የግብጽ መገናኛ ብዙሃን ክደት ተፈጽምብን የሚሉ ዘገባዎችን በብዛት እያወጡ ነው። የሐሰን ሼክን ፎቶ አድርገው የቀድሞውን የሶማሊያ የምንድነው የብሔራዊ መረጃ ዳይሬክተር የነበሩትን አብዱረሺድ ጉሌንን እንግዲህ አሁን እሳቸው ከሐሰን ሼክ ተቋሚ የሐሰን ሼክ ዋነኛ ተቺ ናቸውና እሳቸውን በተደጋጋሚ የቃለ ምልልስ ያደረጉ የስምምነቱ እንዴት የሶማሊያን ግዛታዊ አንድነት እንደሚጋፋ በተደጋጋሚ ዘገባዎችን ይዘው እየወጡ ነው። ብዙ ሕጅን ታይም ዝብሉ ዘለው እዚኦም እቲ ሚድያ አንጻር ኤርትራ ብፍላይ ታርጌት ዝገበረ አንጻር ግብፂ ዘገርም ኣይኮነን። ግብፂ ስቲል ኣብ ልዕሊኦም ዘለዋ ካይዳ ስለ ትፈልጡ ዳትስ ኖ ፕሮብለም ምስ ግብፂ ብዛዕባ ግብፂ ንሓትሕዶም ፅቡቅ ክዘራረቡ ኣይክእሉን እዮም ምክንያቱ ዘይተፈትሐ ነዊሕ ሽግር ስለ ዘለዎም بقداي ኤርትራ ግን ኢትዮጵያ ምስ ሶማሊያ ኣብ አንካራ ስምምዕ ምስ ገበረት ኣብ ኢዱ ምስ ሓበ ማለት እዩ ነቲ ክኸዶ ዝፍትኖ ዝነበረ ኩነታት ምስ ገደፈ ማለት እዩ እንታይ ክግበር እንታይ ክትብል ነይርዋ ኤርትራ እንኳ ሓጎሰኩም ክትብለና ነይርዋ እዮም ዝብሉ ዘለው these people are crazy ኤርትራ ክኸዱ ከለው ገለ ይበለቶም ክመለሱ ከለው ገለ ይበለቶም ዝኾነ መግለፂ ያበትን ትቢላ ኤርትራ ትምባላ ግን ንዕማ ይዋሓጠሎም ኒ ስለምንታይ ምክንያቱ ኤርትራ ትምባላ አንጻርናያ ኮሪያ ያዘላያም ዝብሉ this has nothing to do with ኤርትራ ማለት እዩ እዚ እንታይ ዘሬካ there is ንሳቶም ኣብ ውሽጦም ዘለዎም insecurity ከም ዘለዎም ግብፂ ክትኩር ትኽእል እያ ምክንያቱ ኢትዮጵያን ሶማሊያን ክበኣሱ የርባሓይ ግብፂ እዚ ንጹር ነገር እዩ ኢትዮጵያ ምስ ጎረባብታ ሰላም ከይህልዋ ግብፂ ጸሎታ እዩ እንተኺላ actually ባዕላ ፀገም ክትፈጥር ክትክል ኣለዋ ባት እዚኦም ሰባት እዚኣቶም ኣብ ኤርትራ ኣብ ጅንታይ ክፍት ዝፍትን ዘሎ ብዙሕ ትንተና ክትበሉ ትኽእል ኢኻ ኣብ ጉዳይ ናይ ሶማሊላንድ መይታቶ እንድያ ዘላ ዓመት ምሉእ ካንቀሳቂሳቶ እያ ነቲ ውሽጣዊ ኩነታት ኩሉ እዚ ጉዳይ ምስ ጎረባብቲ ዘሎ ጥጠው እንድሕር ኢሉ ኣብ ምንታይ ክጅምር እዩ እንታይ ካ ትገብር ዘለኻ ዓድኻ ዝባልዕ ዘሎ ገለ ግበር ክብልዎ እዮም እቲ ህዝቢ ኸ ብምንታይ ካ ክትእምኖ ወላ ሓንቲ ክእምነሉ ዝኽእል መንገዲ የለን ጅንታይ ኣጀንዳ ይደሊ ኣጀንዳ ድማ ጉዳይ ናይ ሶማሊላንድ ተስፋን ሃፋን ገይርዎ ንዓመት ኣኺዳቶ እያ ኣብ ሚድያ ዓበይቲ ኣለውን ሓደሽትን ቀደም ዝነበሩን ክኢላታትና መፁ ሓንሳብ ናይ ሓይሊ ባሕሪ ዝነበርና ንሕና ጀጋኒና ነርና ክብሉ ንሰምዕ ሓንሳብ ገለ ሕጂ ግን እታ ጉዳይ ክትመውት ኣይደልያን እዩ እታ ናራቲቭታ ዛንታት እያ ክትቅፅል ኣለዋ ተስፋን ሃፋን ስለ ዘለዋ ናብ ኤርትራ ድማ ከተኩሩ ክኽእሉ ኣለዎም ሕጂ በቲ ናብ ኤርትራ ከተኩር ከሎ ግን ምስ ኤርትራ ኻ ሓደ ነገር ካ ይሓስብኩም ዘሎ ዘርኢ ምልክታት እውን ክንርኢ ኢና እዚ ኸዓ ምናልባት ቻይና እንታይ ኢዳ ክኸውን ይኽእል ኣብዚ ጉዳይ እዚ እውን ክንሪኦ ክንፍትን ኢና ኣብ ግብፂ ክኸውን ከሎ ግን እዚ ሶማሊያ ምስ ኢትዮጵያ ጌራቶ ዘላ ግብፃውያን ክሕጎስሉ ይክእሉን እዮም ናተይ አንደርስታንዲንግ ማለት እዩ ስለምንታይ ኢትዮጵያ ጠቕላላ ካብ ሶማሊያ ክትወፅእ ስለ ዝደልዩ ዘለዉ ከም ዓቃብ ሰላም ኮይና ኣብ ሶማሊያ ኮፍ ክትል ኣይደልይዋን እዮም ዘለዉ ዋይ ኣብ ሶማሊያ እንድሕር ኣትዮም ንሳቶም ንኢትዮጵያ ከፃበቡላ ክጭብጥዋ ውሽጣዊ ሰላም ንኸይትረክብ ክገብርዋ ዝቐረበ መሳርሒ ስለ ዘለዎም ስለምንታይ ብምብራቅ ብሱዳን ገይሮም ክመፁ እዮም ምሳል ብርሃን ስለ ዘለዉ ብምዕራብ ድማ ብሶማሊያ ገይሮም ክኣትዉ ክእሉ እዮም ኣብ ክልቲኡ ድማ ዕጡቕ ጉጅለ ኣሎ ኣብ ሶማሊያ ኣብ ኦጋዴን ዝበሃል ቀደም ተቃላሲ ዘይነበረ ንነዊሕ ዓመታት ብረት ኣልዒሉ ዝቃለስ ዝነበረ ኣብ ዘመን ኣብይ ኣሕመድ ድማ ኤርትራ ትሕግዞ ዝነበረት ኣብ ዘመን ኣብይ ኣሕመድ ዕጥቂ ውሪዱ ፖለቲካዊ ቃልሲ ወይ እውን ፖለቲካዊ ቦታ ሒዙ ክቕፅል ወሲኑ ዝነበረ ኣብዘን ዝሓለፋ ሒደት ግዜ ሶማልያን ኢትዮጵያን ሽግር ኣብ ዘጋጠመሉ ድማ ብረቱ ኣልዒሉ ክዋጋእ ከም ዝደሊ ዘሎ ዝግለጽ ዘሎ ማለት እዩ ስለዚ ኣብ ዕጡቕ ጉጅለ ኣሎ ቡጌራ ክሰርሕ ብወገን ሱዳን ድማ ፋኖ ኣሎ ብዓብዪ ብረቱ ኣልዒሉ ዝቃለስ ዘሎ ስለዚ ብክልቲኡ መንገዲ ክትመፅእ ከላ ኢትዮጵያ ግብፂ ዕድል ክባ ይኽእል ነቲ ሰላምን ርግኣትን ናይ ኢትዮጵያ ንምዝራግ which is ንግብፂ ኣገዳሲ እዩ እቲ ዝዓበየ ድማ ኤርትራ እዩ ምስ ኤርትራ ርክብ እንድሕር ገይሮም እዚ ጉዳይ ዝነዓታቶም ኤርትራ ምስ ኢትዮጵያ ብጣዕሚ ዝምድና ፅቡቅ ዝምድና እንድሕር ገይራ ንግብፂ ፅቡቅ ክስምዖም ኣይክእልኒ ዘሕዝኖም ጉዳይ እዩ ምክንያቱ ኣብ ዓሰብ እውን ወደብ ይህብዎም ይኾኑ ዝብል ግምት ስለ ዘለዎ ኣብ ወደብ እንድሕር ኢትዮጵያ እንድሕር መፅያ ዝኾነ ፅልዋ እንተገይሩ ኣብኡ ንሕና ዕድል የብልና ማለት እዩ ዝብል ታሽሙ ስለ ዘለዎም እጂ ብክልቲኡ እዚ ኩሉ ኣብ ግምት ብምእታው እንታይ ክገብሩ እዮም ክፍትኑ ኣብ መንጎ ኤርትራን ግብፅን ዘሎ ኩነታት ኢትዮጵያ ኩሉ ዝከኣሎም ኣብ ድማ ኩሉ ገይም ናቱ ንኩሎም ዝከኣሎም ምስ ኤርትራ ክዓርቅዎ ክፅዕር እዩ እንተኽኢሉ ምስ ኤርትራ ዕርቂ ክደሊ ኣብይ ኣሕመድ ስለምንታይ ግብፂ ብኩሉ እንድሕር መፅያ ኣብ መወዳእታ ነዛ ስልጣኑ ሽግር ክትፈጥረሉ ምዃና ተረዲቡ ኣሎ መፅያ ብነፈርቲ ሃሪማ ኣይኮነትን ኣብ ክትኣልዮ
بزي أب عدو تفتيرو زلو نقع منسو حمش عمد جيرو كفتحو دا يكون اسمه مليش ناخفز غيزلو وداينا تقراي رأيوه أبكينات هاتحد قسيز غيزلو كل عين الشمقلنا بمرحت هايمانو تفتينو بمهورات تفتينو بحبتامات تفتينو بعب تفتينو بخالي تفتينو مش كعرقوما مليش منا قدر يوم زخرج زلو زغان تايو أب تقراي ون كينات هاتحد كبل خلي زغا نخالوتنا يدقى حيلتات إيدوم نخوتو زغالة ليه قبس دما قصر حادة تقريب زلو يا بزمن دونالد ترامب دما قبتي مس دبرتين دي مس وجل حوحات بفلاي نتي وتهدراو حيل زلو سي مسو كسرح كم زغل بفلاي دما مس إرترا زلو ديل بمتكاب بتبوتاتك ماتو كم زغلو قبس دما كم تزامنو ني أبك كودقوا زغلا وشتي تبيا اتنا حوحات حيلي زبل امنات الله محجوم فتينو يمنتينا بسرعات كاليو أبزو كينات ناي تقراي قبتي إيد كم زنبرا كل شب ذكريو أجن داينا نرزلنا أتوك وشتاو دايناميك ناتهم أب حما درجة سلزغي زلو ببروباغندا أنصار إيرترا ستيل مين ستريم ميديا ناتهم ولا أبزون رأيوه أب ترى يكون زلو أبزون رأيوه نيرتراك ساكن داي نمت سلاما أب بروباغندا وفيرون كم زلو مال ይሄ ቤዚክ ፖይንት ነው የሰውየውን ፐርሰናሊቲ ለማወቅ መከፋፈል መነጣጠል የሆነ ስም መስጠት መለጠፍ ይሄ የተለመደ አካሄዳቸው ነው ከዛ በኋላ በሪፈረንደም የኤርትራ ህዝብ ነጻነት ተከበረ ከተባለ በኋላ በሁለት ዓመት ውስጥ የመንን ወረዋል እንዲ ሰውዬ ወደ ቀጠናው ስለምናመጣ የመንን ወረው የአንሽ ደሴቶች ይገቡኛል ብለው እንዲሁም በወቅቱ የነበሩት የየመን ፕሬዚዳንት ሽማግሌ ልከው እንግባባ ብለው ኢትዮጵያም ኮንትሪቢዩሽን አድርጋ የዓለም መንግስታት ጥረት አድርገው በዓለም አቀፍ ፍርድ ቤት ነው ጉዳዩ የተፈታው ጉዳዩ ሲፈታ ግን ኤርትራ ተሸናፊ ነበረች በቀጠናው ያሉ ሀገራትን ወረዋል ወይ ወግተዋል ወይ ጦር አዝምተዋል በሚያሳዝን ሁኔታ 1988 ላይ ከጅቡቲ ጋር የራስ ዱሜራ ተራሮች ጋር በተያያዘ ችግር ውስጥ ገብቷል እንዲሁም የኢትዮጵያ ጠቅላይ ሚኒስትር ለውጡ ከመጣ በኋላ በሁለቱ ሀገራት መካከል ጥረት እንዲመጣ ጥረት አድርገዋል ነገር ግን እሳቸው 1988 ያንን ወረራ አደረጉ 28 እንደ ፈረንጆቹ አቆጣጠር ድጋሚ ነው 9 ወታደሮች ገለው 60 ማርከው تريبول لهم جي دايما ديلكا أنصار إيرترا بروباغندا تمنجستي كم أجندة حزوا خمسة زخا إيرترا أبكل تاريخها تملس بلوز نبرة مش كلهم قربوا بتحكم تواجع ناي أكوينات شجرن منش مخانا مس يمن عنش بزبل مخنيات كم سواجع مس جوبت كم سواجع مس السودان كم سواجع and by the way أبي أحمد بعلا جبي سوي نزي أبجزي هو واحد مس كلهم قربوا بتنا سواجع أنا هنا أبجزي ترانا وجزي جبرنا قبل قد محدد جزي قد محصر جزي زبالو زرباي مس إيرترا تجبرنا وج مس السودان تجبرنا مس دبوب السودان تجبرنا مس كينيا تجبرنا مس الصوماليا تجبرنا مس من كذا يجبرنا له أنا انترف بقالات حشويا كوينات يجمركم بمبالغ نفس كريديت كوسدي له نتحكي أو تيوا بس سبز كن قمتي له تايز بنزله إيرترا من جنايت زي رقات أبتكبها بمخانا تجلس يزفتن زله أزقا again بتي ملز يناوز خطلو زنبرة بوليتيكا نيرترا كم حنت شيء أنا ويت هجر بمغرات نيرترا يكونن كان تارجت نبريزنت سياس من جنايت كله زي رجوع نتابتزو بازلو نسمو خانم حجون من الصوماليا زقبرو زلو إيرترا إذا تياتر إذا إتيال بلو بعلاتهم زفتروا الأولويات نغسقرو كي حفروا الأولويات نيرترا دفيرهم حسبناتنا ينابلو نوعلو خلو ريفرندم ناتقاسقلو إيرترا ريفرندم جرا علم لخاول تقبلنا ترغيبا زلا هجر كوينا كتبك حسبناتنا يدو بحري قبالنا يدو نابلنا بإيرترا زارو زلو نعو كي حفروا كنديك زي دما إيرترا الأولويات حساب مريتان خورو زحاسب زنبرو زارو زلو سبات بزعبا إيرترا حما كزارو خلو بزوم سبات سياتهم امبردونايت أنايوم كم زبلو زلو نختبلي قد داكا جن again أنا تفرد اللغة زي حجنا بزين الملس من البات أنا عايقرب سكات سمعني صبون ديجن تنكا هذا اللي أنا أبزي حجي هذا نقرت عزيب اللغة فلو يلوغ نا تشاينا نبير تراتيلو special envoy نا تشاينا أبقرن أفريقيا نب إيرترا خيدو مس بريزنت سياس كم استراخبه زقلس حبريتاري نالنا تشاينا فلو يلوغ خات سد زلا أبقرن أفريقيا دحري تركي أمونغو إثيوبيان سوماليان زنبرة مفتاحية تركي بمرحلتنا أردوان أمونغو سوماليان إثيوبيان أقاتي مزنا برنا بكينات كم عبد زخلي زبال زنبرة حدا معجس جراتو لا immediately present ناي تركي نعوفة مسابلة دحريو خنتا فتين له ناي السودان قد دايدما أمونغو تعال برهانن إماراتن ركبنا خجبر يسعر كم زلوا يزنقر زغا من البات عبد دبلوماسياوي حيلك هوبو خمس خلي يزنقر زلوا حجي حنت كابتا نيكرنا أفريقيا بدها هيد زنبرت مدرخ تفيت تركي أزحيلات توصل زلا بتاكلي تتفالت تعرف نتايا أمونغو إيرترا إثيوبيا زلا قدايك انتاي كتجبر تخل تشاينا دما مسير ترى
ዕምቆ ዘለዎ ዝምድና ክትገብር ትደሊ ዘላ ሃገር እያ ንግዲ ናይ ዓለምና ብሰላም ክንቀሳቀስ ትደሊ ሃገር እያ ኣብ ኣፍሪካ ዓብ ሽርክነት ክልዋ ምስ ኢትዮጵያ ዕምቆ ዘለዎ ሽርክነት ዘለዋ ቻይና ብዙሕ ረብሓን ብዙሕ ገንዘብ ኢንቨስት ገይራ ዘላና እያ ስለዚ ናይ ቻይና ረብሓ ብተደጋጋሚ ሰላምን ርግኣትን ኣብ ዓለምና ክህልዎ ኣብ ዞባና ክህልዎ ናይ ቻይና ረብሓ ኣብ ሰላም እዩ ዘሎ ኣብ ንግዲ እዩ ዘሎ ኣብ ሽርክነት እዩ ዘሎ that's why ቻይና ልኡኻ ሰሊዳ ዘላ ናተይ መረዳታ ኣብ መንጎ ኤርትራን ኢትዮጵያን ገለ ነገር ክትፍትን ምዃና እቲ ክመፅእ ከሎ ኣብዚ ስቴትመንት ተዋሂቡ ዘሎ ናይ ክልቲአን ሃገራት ሓበራዊ ሽርክነት ንምዕዛዝን ከምኡ ድማ ኣብቲ ፕሬዚደንት ambassador ጽቡቅ ገይሩ ዝገለጾ እንታይ እዩ to promote peace and stability in its engagement with the countries of the Horn and to contribute in Eritrea's development program ስለዚ ናይ ኤርትራ ኣብ ልምዓታዊ መደብ ከምቲ መንግስቲ ኤርትራ ኣብቲ ቻይና ኣፍሪካ ሰሚት ተዘራረቦ ንዑ ከተግብሩ ምዃኖምን ንዑ ዕምቀት ንምውሳኽ ክኸውን ከሎ ኤርትራን ቻይናን ኣብ ኩሉ ፖለቲካ ናይ ወፃኢ ኣተሓሳስባናቶም ሓደ ዓይነት መስመር ዘለዎም ከም ምዃኖም እዩ ዝንገር ምናልባት ቻይና ንኤርትራ እንታይ ዝብል ገምጋም ይወስድ ኣለኾነ ኤርትራ ቱ ጉድ ንቻይና ጽቡቕ ዝኾነ ፖሊሲ ዘለዎ ሃገር ስለ ዝኾነት ሪስክ ትወስድን እያ ዘላ ብኤርትራ ምናልባት ኤርትራ ቻይና ከም ትሕዝቲ ገይራ ትሪያ ስለ ዘላ ብዙሕ ፃዕሪ ክትገብር ትፍትን ዘላ ሃገር ኮይኑ ይስምዓንን እዩ ካብቲ ፖለቲካዊ ጉዳይ ብምውፃእ ደንቀነ ኣብዚ ሓደ ጉዳይ ርአ ነይረ ንዓይ እውን ዘገረመኒ እዩ እዚ ነገር እዚ ድማ ብሓደ ሓንቲ ነገር ከርየኩም እየ ምዝያ ቁርብ ካብዚያ ፍልይ ትብል እያ ግን ከተሓዘ ትሕዝቶ ዝበልኳ ፅኒለ ከምፃኣልኩም እየ ግን እንታይ ከርየኩም ደልየ ኣለኹ ኣብዚ ቻይና ምናልባት ኣብ መንጎ ኤርትራን ኢትዮጵያን ዘሎ ኩነታት ኣትሊስት ናብ ካልእ ማዕዝን ንኸይከይድ ቶን ዳውን ምናልባት ኣብይ ኣሕመድ ንቻይና ገለ ነገር ግበሩ ኢልዎም ክህሉ ክእል እዩ ብክልተ ነገር ስለ ዝረኣኳ እየ ከም ዝብለኩም ዘለኹ ናይ ቻይና ፍሉይ ልኡኽ ጥራይ ኣይኮነ ናብ ኤርትራ መፅኡ ዘሎ ናይ ኣልጀርያ እውን መፅኡ ከም ዝነበረ ናይ ኣልጀርያ ፍሉይ ልኡኽ ናብ ኤርትራ መፅኡ ከም ዝነበረ መጀመርያ ኣብዚ ለሚሲር መጀመርያ ናይ ቻይና ናይ ኣልጀርያ ፍሉይ ልኡኽ ናብ ኤርትራ መፅኡ ከም ዝነበረ ምስ ፕሬዚደንት ሃገር ኤርትራ ከም ዝተራኸበ ኣልጀርያ ድማ ውዕል ኣልጀርያ ከም ንዝክሮ ነቲ ጉዳይ ሓደ ኣዛረበ ኮይኑ ዘሎ ኣብዚ እዋን እዚ ውዕል ኣልጀርያ ገለ ዝብል ተደጋጋሚ ኣብቲ ፕሮፓጋንዳ ናይ ኢትዮጵያ ስለ ዝመፅእ ዘሎ ንዕኡ ምክንያት ተጠቂምካ ኣብ መንጎ ኤርትራን ኢትዮጵያን ዘሎ ኩነታት መፍትሒ ከተናድየሉ ትኽእል መንገዲ እንተሎ ኣቢ ነዚ ነገር እዚ ክልምን ከም ዝኽእል ዘርኢ ብዙሕ ምክንያታት ኣሎ ኤርትራ ይኮን ትደሊ እዚ ስለምንታይ ኣብ እንታይ ዘፍሮ ዘሎ ሕጂ ዘለዎ ኩነታት ናይ ፋኖ ይኹን ናይ ካል ኣብ ግምታው ግብፂ ኣብ ከባቢኡ ብፍላይ ናብ ኤርትራ ክትመፅእ ተኮይና ብየማንን ብፀጋሚን ትመፅያ ብፋኖ ድዩ ብሸነ ድዩ ናይ ሶማል ተቃወምቲ ገይራ መፅያ ነቲ ስልጣኑ ክትፃብኦ ከም ትኽእል ይርድኦ ኣሎ በንፃሩ ንኤርትራ ፍሉይ ስግኣት ክፈጥረሉ ዝኽእል ናይ ኣባ ሓይሊ ከምዘየለ ይፈልጥ ስለዚ ነቲ ዘተ ሰላም ዝያዳ ክደፍኣሉን ክምነዮን ዝኽእል ኣቦ ምዃኑ ኣብዚ ኩነታት እዚ ክትግንዘብ ትኽእል እዚኣቶም ክልቲኦም ንውሽጣዊ ንናቶም ኢንዲፐንደንት ረብሓ ዝኸዱ ዘለዉ ሓይልታት እዮም ዝበሃሉ ባይ ዘ ወይ ኣብይ ኣሕመድ ንባዕሉ ሓድሽ ኣምባሳደር ናይ ኣልጀርያ ድዩ ዋላ ገለ ኣብ ዓዱ መፅኡ ከም ዝነበረ ምስኡ ከም ዝተራኸበን ኣብ መንጎ ክልቲአን ሃገራት ዘሎ ዝምድናታት ድማ ልዑል ኣገዳስነት ከም ዘለዎ ፖስት ገይሩ ነይሩ እዚ ኣጋጣሚ ዝተፈጠረ ኩነታት ክትብሎ ትኽእል ኢኻ ኖ ፕሮብለም ናይ ቻይና ምናልባት እዚ ናይ ቻይና ንሪኦ ዘለናን እቲ ናይ ኣልጀርያን ኣብ ግምት ብምታው ምናልባት ብድሕሪ መጋረጃ ንክልቲኦም ንምቅርራብ ዝግበር ስጉምቲ ክህሉ ከም ዝኽእል እዩ ዝንገር እዚ ናይ መንግስቲ ኤርትራ ኣብቲ ናይ ዞባዊ ርግኣትን ሰላምን ክሰርሕ ምዃኑ ወይ እውን ናብኡ ዝያዳ ንምስራሕ ዕላማ ከም ዝነበሮ ኣብቲ fully aligned on ኣበያላ ትመሲልኩም the discussion centered in bilateral ties among ክልቲአን ሃገራት ዘሎ regional issues of the vital importance to Eritrea and the countries on the region ስለዚ ብዛዕባ እቲ ዞባዊ ኩነታት ዝምልከት እውን ከም ዝነበረ እቲ ፍሉይ ልኡኽ ናይ ቻይና ኣብ ኤርትራ ምምፁ ስለዚ ኣብ መንጎ ኤርትራን ኢትዮጵያን ዘሎ ኩነታት ንምርግጋእ ክኸውን ከም ዝኽእል እዚ ዘረባ እዚ ቻይና ልክዕ ከምቲ ቱርኪ ኣብ መንጎ ቱርክን ኣብ መንጎ ኢትዮጵያን ሶማልያን ዘሎ ምስ ፈትሐቶ ግብፃውያን ብጣዕሚ ፅቡቅ ዘይተሰምዖም ወይ እውን ፅቡቅ ዘይተሰምዖም ብጣዕሚ ክኽብል ኣይክልኒ ፅቡቅ ዘይተሰምዖም ኣብ መንጎ ኤርትራን ኢትዮጵያን ዘሎ ጉዳይ ድማ ቻይና እንተፈቲሓቶ ግብፂ ክሓዝኑ እዮም I can tell you this ክሓዝኑ እዮም ብሓቂ ሕማቅ ክስምዖም እዩ ኣነ ድማ ብወገነይ እንታይ ይርዳእካ እንተኢልኩምኒ ክንደይ ግዜ እዮም ከታሉና እቲ ዝምድናታት ምስ ኤርትራን ኢትዮጵያን ዘሎ ፀገም ከጓዳድልዎ እቲ ቴንሽንስ ክጎድል ደስ ይብለና ኣነ ናብ ኩናትን ናብ ዘይድሊ ካልእ ነገርን ክኸይድ ኣይደልን እየ እንተኾነ just because ኤርትራን ኢትዮጵያን ፅቡቅ ይቀራረባ ስለ ዘለዋ ምስ ግብፂ ዘሎ ዝምድና ክብተኽ ኣለዎ ማለት ኣይኮነ ዝያዳ ዕምቆት ክውስኽ ኣለዎ
نزوم إثيوبيا أمينكا مساتهم أمينكا كسرعة تخل هاجر كوينا يسمعنني ولا وين مسوم تسرعك بلان بي كل وكا خلالو كالي شركناتات بفلاي أبتي ودباتنا يرترا مسكالوت هاجرات كنسرح كنكل هلنا نابتانا تشاينا كملس كلهم نابنا تشاينا سي مس يرترا بزو قرار بالو يرترا ما بزو ጸጋታት አለው ስለምታይ በኤርትራ ኢንቨስት ይትገብር ኤርትራ ከም ትሕስትር የውማ ኣብ ካልኦም ጥራይ ኢንቨስት ክገብሩ ንርለና ናብነት ኣብ ዙርያ እዩ ለንቀነ ዝወፅ ሓበሬታ ይዝረይዎ እዚ ትሪእዎ ዘለኹም እዚ ንሪኦ ዘለና ሶማልያ እዩ ኤርፖርት ኣብ ሶማልያ ኣብ መቃዲሾ ክስራሕ እዚ ኤርፖርት እዚ እቲ ፕላን ናቱ እዩ ላውንችት ኮይኑ ብዚ ኣብዚ ፅሑፍ ኣለ ከሪአኩም መጀመርያ እንታይ ምዃኑ እዚ ትሪእዎ ዘለኹም ኒው ሓድሽ ናይ መቃዲሾ ኢንተርናሽናል ኤርፖርት ዲዛይን was unveiled during the launch of the new Mogadishu Development Corporation and Nima Blalo, marking a significant step in Mogadishu's development. Is the airport of Mogadishu? Mogadishu malati نحن نبل سباد بأسو عقرقرز قبرن ترينا أتاتا عينة يوم زي Mogadishu يوم قلقلي لنا ننظر حقرات قد كم زي عينة عبي infrastructure of Somalia invest قبرة سأقام يبلن جنزب كالقوان Somalia سأقام يبلو من أنا يحطوناتي سلامنتاي زين حقرات كم زي عينة عبيت project عبي إرترا invest زي قبرة عبيت بروجكتات مسير تاخ قبرالو زي كلا إثيوبيا نابنت أبا محرا كم يزبلو كينات كادالو أبسي أب رسمي بدرونات من فرتينيز واجازلو but for some reason China عبيت بروجكتات أب إثيوبيا فاند قبر سجمي بالله إذا كانت سألت تري ودلهم بروجكت أب استمر يقول لازم China لك أنا China لو وين involvement أنا China لو وين كانوا تقرأتلو تما سأسالي نابنت أب السودان أبزو أنا زي تهاجر تمغيلا خلا راشا جن أبتو ودب إنفست قبرت حسب الله يجبا سلازي أنا حنت نقرتيت جبت أنت خوين معاد إنفستمنت نري سلام أنت إيرترا تقبل مرقص زلوا وين بوليتيكا كايدا زلوا خلا أمها مشارف خلونا من تشاينا زي سمو شركة إيرترا لوا why don't they invest in Eritrea سلام أنت عبيت بروجكت كم زي بيجيب زبالة بروجكت هذا ما زي عبي بروجكت قبر زي رايو. This is something not clear for me. Entirety agatu koinu zo labzi. Where sanctions allo garallo gara abeti projectat na khigabri ykhilklomiu galagalak bali khaligan bal China si kabt garaun wasai ka gabraz khalan. I mean it risk zolla bal Somalia ay raayo min di koinu kino risk tizollo bombatat na tatafenjeran galamala zo khon zollo they have they find the reason which it how yom ilabs lazamzi ab Mogadishu zitra yakonan na real estate hada abi project kam sagabara kalak ab kalak ziyab selkum nera lazi somehow kam ziktir khalaha bal China za masala هاجرات دمام سيرترا أبي شركة نزل لون بفلاي دمات ناي بوتاش بروجكت ساجزي عطو زلايل نامتي أب دناكل زلوا نيرترا غير زغل بروجكتي مو هاس تجميري نيرون تخوين دي بروجكت تشاينا كدف قالوا زي قالت these are questions نبزعات إيرترا من البعض حبريتا زلوكم أفريتا زلوكم please up comment section انت قدفكم نخالص سبون كتاكم يخليو بعرف أشياء I'm happy for Somalia كم زعينة international airport مستركو خايس لسر حزلو تركو أبي إيدا اللوا مغنياتو تركو شير لنا بعلم أبي سلزغونه نزل بوتات زي نعتاز الوان كتعزز تقبروا زلا كونتات كون كم زغل وين بجنزابي للجن you need cooperation كم زي عبيتي flagship project تات تقبر تخينكا اتن مشاركة خادمة سقوم تكوس دالو زخلا من قد كون كله تزي I mean I seriously would like Eritrea airport كم زي كمثل أبس مرازولو دي أباس زول airport كم زي عينات magnificent تخينو ان tourism of course تقراي فكرني كم زي عينات نخون يتقولون تدخلي هون بعد ستيل اتي كم زي عينات ني tourism attract تقبر زغل نتوم عبد الجزء ايرتراوي عندما بقى بزي لبوم نبي ايرترا توم زغل بروجكتات كم زي عبيتي يسديقات تقبرالو ترجعات تقبرالو حرشات تقبرالو كل نقرات تقبرالو لكن you really also need to كم زي عينات عبيتي بروجكت تسريهم كودو انت ترايو نتوك تبع عبي ما برابر كون مخاله معناته كم زي عينات تقبر كلها مع دكانات مع كالاتنا وش سلازاتون تصفاي هبينه من سي سبكا بفلا كم ايرتراو تصفا سمعتنا تصفا زلوا يترنيها كم زي عينات بروجكت خلو ايرتراوي بتعمي تصفا مجبره مليسو كابتو زلوا مليسو قال مبلت تصفاناتو كنبلنا دالي اجي ابتناتنا قد مسكر مقبالي حدا خلطه نغرات اللوا كن جنزبن زدلو زلوه من البات محرك عبو زي ناي جوهر زلو كنتات بقى عبي مزارة بارس غينهم زلو زي قبان يالنا هاقاري مالسنا እሱ ችግር የጠቅላይ ሚኒስትርነት የገበሬነት ችግር እኮ አንዱ የፈጠረው ምንድነው what does it take to lead a country ሀገር ለመምራት የሚያስፈልገው ዕውቀት ብስለት
ብልሃት ምንድን ነው ብሎ ራስን ሳያዘጋጁ ጠቅላይ ሚኒስትር ለመሆን ሚኒስትር ለመሆን ብቻ የሚደረግ ያለ ፕላን ያለ እቅድ የሀገሪቷ ውስብስብነት ያለምን ውስብስብነትን ሳያጠኑ የሚደረግ ነገር አደጋ አለው። ስለዚህ ለኔ ጠቅላይ ሚኒስትር ይሁን ዳት ሰከንደሪ አሁን ማድረግ ፈልገው بعفشة ني أبي باستفلالية درجة تبغى يرو كم زهرة أبزا انترفيو زيا بعلو سلطان زدل سب مخانون نت أجندة بوليتيكا وسلطان ناتو كم زجبرو زلون يزردا يو زجلت جن it doesn't matter أبي serious لافتينا روما elite ون شجريقات ما كم زلوا زد ما أقدر سنة هلو whatever reason إسحاق تبغى تغل مغنيات كوابيغل نا أبي أبزو وانزي بده هو زفتر نعيس بوكيني سمعني معناته أب كم تكلهم تمناتو political elite دبلو كلنا قرت ترجعينا وجوين مجمرنا ليرنا وده بعتنا وده بعصبنا نخلنا مالس قبلوا سلاد سمعوا زلوا رجعتنا توم كم تبغون جرجرنا ورينا خلينا أنصار جوهر دما سفي زغنا propaganda كم زفنوا تعبي كل سبز جنزبازنا بريو أنا لكم دمابزي ትላንት ቢቢሲ ላይ ቀርቦ ያወራው ወሬ ተቻለ ኢትዮጵያ ትፈርሳለች ምናምን ትፈርሳለች ይለኛል። እቺን ጨዋታ ስንት አመት ነው ቁማር የምትበላባት ጆዊ እንዴ አይደብርም እንዴ? ይሁን አሜሪካ እያለ ይሄን ጽሁፍ ጽፋ ልከልኝ ኢትዮጵያ እንደ ዩጎዝላቪያ ትፈርሳለች ሆሪዞንታሊ እንዲሆና እንደዚህ ሆና እንደዚህ ጠቃይ ተብስለኝ ኢትዮጵያ እንደዚህ አይደለችም እንደዚህ አልሰራችም። ሆሪዞንታሊ ያለው ኢንቲግሬሽን ከምታሰበው ከምትገምተው በላይ ነው። So كلاتهم تم أبي propagandists أنصار جوار زخنة أبي قصقاس يوم زقبر جلو زخا يردا كايو سقعت كم جلوهم أبتي أروما تونكو بيز ناتو سلو زخنة من ساعات ناي أروما دبان جوهر يفتوا سلو زنبرو ناتو سلوان ناتو حدا جان ترايوم سلو زلو نام حركة سيروميم نتقرأ كمل سوي كلونيم اتخالز بدمع بيدو ما يكونن تاون كتريفاتهم زلا اللي أروميا أب أروما نقع كفترولو زغل دمان أبي مودة تقلعت كون كم زغل سلاز فلت رعد يزولو نزنا أبو قداي نزنا جوهر نمشفان دارجا كله تقليت تي بروباغندا زجبر وين ميديا نعبز دقف ميديا بملو ببنجدو جبر مالسكبو زغا حدا مرأي كمان كسا كندي نتسرعات نخكلا خلولو ميديا تتوافيرو كم زلو زرقي كناتاتيو بعفشا ني جوهر بخلو كتقعو نرلنا but this is their thing أبو عتيقا زين تنك بعلاي كالني اسكان مالس أبزخا بخال وجنكا بزوز زرب النجال أبزوان زي بفلاي كابتجراي ميديا يوصل زلوا خاصة خنري تايم زلوا زلوا ساتهم كنابي قصميم خادو زفتنو زلوا أنا كابغات تديت على ونا جن كنفلتو زلنا نجراد كنالو موزع استقاملو من محس قبل استقاملو كيميكالات دخل كل يوم بإنترناشنال كونفنشنات بزحت سايتات يوم وسيخم زلوا هذه خافت محزنة ورا دحر طورنت بيدوننو زرف محق زلوهم حقاوي انتنزي بلوم كل يفت عندنا زولنا زخفا زغورو ነገር ታዩ ኣብ ዞባ ሰሜን ምዕራብ ክንመጽኸለና ቅድሚ ሕዚ ኣብ ውጽኢልካ ዝነበሩ ቦታታት ሳይታት ኦሬዲ ተጠቂሶም ኣለዉ ካብ መሬት ዝመጸና ሓበሬታኒ ሕዚ ሓመድ ካብ ውንዳምጾ ሓመድ በሲኖትራክ እንዳተጻዕነ ናብ ማእኸል ከተማ ሽረ ባስካ ገይሮም ሳያናይድ ገይሮም ሳያናይድ አፍሲሶም ሳያናይድ ታይ ዝገብር ነቲ ዘሎ ማዕድን ንታሕቲ ሰዲሜንት ክኸውን ዝገብር ካብኡ ሱክ ኢሎም ናብቲ ከባቢኦም ዝደርብይዎ ናብ ባስካ ናብቲ ዘሎ ቆልዑ ዝፃወትሉ بزعبا عندنا خمس خلو نبي حكي كم إيرترا organize زخنا عندنا project كسال زخالة هجر أفتكرنا أفريقيا يراهون الله by the way هذا كابتن كيلاتنا عندنا زعبا إيرترا زبلو أب كرنا أفريقيا أتزعبا industrial level mining company كمسرد زخالة إيرترا ترايلو ساكن دي organize بزخنا state of the art technology ناتقمو نتكون ناتهم بتعمي organize بزخنا من قديش شرحوا له بنصارى بإثيوبيا كتر خلقة درجة حشوية قد سمعلهم برتعدنا منقص دي زكايدو ولا انتايو كمان كردا كايكلني بحفشا اتي منقص إيرترا زحزوم نجارات ساكن دي ببسلتن بتنقاغن كم زحزوم تريغا زصبو نجاريو ግን نملس نساتهم ابتناتنا اجندا ጉዳያቶም ከገበሩ ابتناتنا ጉዳይ ቁጥር ሓደ እዩ فانا الراسيلن كنتفو يا خطف له موسدو كزم كتفلو نتفو هنا نتفو هنا عقم ጉዳይ خو اساس لك ግን كتفلو انا يطفى يبلن نتግራይ ዝነክ ነገር ግን ክሰርሕ ይውልን ከይስራሕ ካ ክንዘርሕ ለና ባህላይ
ኣይገድፍን ኮይልካ ሓንቲ ቁምብላ ናይ ኢትዮጵያ ኤርትራን ተዓሪፋስ ትግራይ ጋዛ ክገብራ እያ ኣብ ትግራይ ኣካል ውግእ እንተኮይና ትግራይ ጋዛ ክገብር እዩ ንሱ ትግራይ ኣካል ውግእ ይበለን ታ ፅንዓት እኮ ግልጽ እኮ ካብ ትግራይ ዝውንጨፍተሉ እዩ ኮይ ዝብል ዘሎ ዘይኮነ ናይ ካብ ኢትዮጵያ ትብገስ ሓንቲ ቁምቡላ ስማዕና ነገርካ ካብ ትግራይ እኮ ክላዕል ይኽእል እዩ ስቲል እኮ ኣካል ትግራይ ኢኻ ኣካል ኢትዮጵያ ኢኻ ዝግደፎ ትሱ ይኮነንቲ ኣጀንዳ ባይ ዘ ወይ ትግራይ ጋዛ ክገብራ እያ እንታይ ምፅኦ ዓፋር ጋዛ ክገብራ እያ ንምንታይ ዘዩ طيب مثلك امانيل عفار زلعلولو ناخا قلصيو تግራይን عفارን ትግራይ زلعلولو ክሊር ስለዝኾነ ወሞ ክሊር ተኮይንልካ ክሊር ማለት አይ ማለት እዩ ሳብስታንስ ዘለዎ ይኽእል ዝኽልሱ ናው እንድሕርክና ተኮይና ማለት ካብ አጀንዳና ንውፅኡ ስለዘለና ኣነ ግን ክድምድም ልካው እዚ ኣነ ዝኾነ ሓይሊ ብናይ አንፃር ትግራይ ረብሓ ርኢና ኩሉ ነገር ፀንቂቕና ስሙዝ ዝኾነ ምዑሪ ዝኾነ ዝምድና ክፍጠር ኣሎ هجدف شعبية هو هجدف شعبية possibility له هو أنا قم يبلن هو post شعبية من كم متصيف اللي تنبايزون هو no possibility له يزول زله yes possibility أنا possibility أو possibilityات أو كسات تجمع يبلن كاب شعبية جن ارتبل هو أنا خاطر يزول أنا خاطر يزول تجارو أو كوت تصرنان أو نقاط أتصورن أو نقول نسرح مثل هو ما زي مالته يترجمه ናይ መንግስታት ባህሪ ብዘይ ገድስ ናይ መንግስታት ባህሪ ብዘይ ገድስ ናይ ምሻዕብያ እኮ በጣም ከቢድ ዝገብሮ ክልቴና ዋጋእ ስለዝነበርና በቲ ዝዋን ተፈጠረ ናይ አይዲዮሎጂ ግዛዕ ፈሕፈሑን ባይም ሰዓቢ አሕመድ ናይ መጀመርያ ውዕሎም እንታይ ከም ዝነበረ ናብ ብፍላይ ከዓ ሕጂ ነዚ ንሰምዖ ዘለና ካብ ትግራይ ፍሉይ ነገር ኣገዳስነት ዘለዎ ሓሳብ ስለ ዝመፃ ኣይኮነን ኣገይን ኩሉ ግዜ ኣነ ዝብለኩም 70% or 80% ኤሊት ናይ ትግራይ እቲ ምሁር የባህሊ ናይ ኤርትራ ትክክለኛ ፖሊሲ የብሉን አንጻር ኤርትራ ሻዕብያ ብዝብል ሽም እዮም ዝጥቀምሉ ተርዲሙሎም ሻዕብያ ብዝብል ሽም ኣብ ኤርትራ ዘሎ መንግስቲ ንምእላይ ልክዕ ከምቶም ኣምሓራን ካልኦትን ንሳቶምን መሬትን ባሕርን ናይ ኤርትራ እምበር ህዝቢ ኤርትራ ዘገድሶም ከም ዘይኮነ ካብ ብዙሓት ሰሚዕናን ርኢናን ኣለና ተርዲሙ እንተዘገድሶም ነይሩ ወይ እውን እቲ ኣብ ኤርትራ ዘሎ ቃንዛ ዝስምዖም ነይሩ ተዝኾን ኣብ ስልጣን ከለዉ ገለ ነገር ምገበር ነይሮም ኖ ናቲንግ ስለዚ ነቲ ህዝቢ ኤርትራ ከም ዝበታተን ዳ እምበር መፍትሒ ክደልይሉ ድሌት ኣይነበሮምን እዛ ሕጂ መፅያ ዘላ ሓው ህዝቢ ድብልዋት ሳውን ዝቢ ክሳብ ዝደልዎ ይሕንክስ እዩ ሓደ ካብኦም ጥዑይ ዝበለ ዛረብ እዚ እዩ ግን ንሓደ ሰብ ኣሚንካ ፖለቲካ ይተኣምን ኢኻ ዝበዝሐ ፖለቲካ ስልጣን ህወሓት ይኹን ኣይኹን ኩላቶም ኣንጻር ኤርትራ እንታይ ከም ዝብሉ ርኢናዮምን ሰሚዕናዮም ኢና ሕጂ ናብ ኤርትራ ገዝና ክንሰግር ደስን ኣብዚኣ ማእከል ምርምርን ዳሃሳስን ተምሃሮን ጨንፈር ሚኒስትሪ ትምህርቲ ዞባ ማእከልን ተወዲቡ ካብ 8 ክሳብ 15 ታህሳስ ኣብ ኣስመራ ቀጽሪ ኤክስፖ ተኸፊቱ ኣብ ዝቐነየ ዓውደ ትርኢት እዮ ዲጂታላዊ ቴክኖሎጂ ካልኣይ ደረጃ ኣብ ነንበይኑ መዓላታት ዝውዕሉ ብርክት ዝበሉ ውፅኢት ቴክኖሎጂካዊ ፍርያት ቀሪቦም ነይሮም ኣብ ማእከል ምርምርን ዳሃሳስን ኣብ ዝተዋሃበ ናይ 3 ዓመት ስልጠና ብዝወሰዱ ተምሃሮ 11 ክፍሊ ዝቐረቡ ናይ ሮቦትን ሰብ ኣልቦ ነፈርትን ስራሓት ድማ ገለ ካብቶም ቀልቢ በጻሓት ዝሰሓቡ ፍርያት እዮም 6 ኣባላት ዘለዋ ጉጅለ ሰሊሖም ይዕብዮ በዓሎም ዘማዓበልዋ ሰብ ኣልቦ ነፋሪት እዮም ኣቕሪቦም ኣብዚ ኣገዳስነት ሰብ ኣልቦ ነፈርቲ እናዓበየ ኣብ ዝኸደሉ ዘሎ እዋን ነቲ ስልጠና ክረኽቡ ምኽኣሎም ከም ዓብዪ ዕድል ከም ዝወስድዎ ዝተዛረበት ሰሊሖም ከም ውፅኢቱ ንዝተፈላለዩ መዓላ ዝውዕሉ ሰብ ኣልቦ ነፈርቲ ከም ዘማዓበሉ ንድምፂ ኣሜሪካ ገሊፃ ኣብዚ ሕጂ እዚ ድሮን ኣዳልና ያደልና ባዕልና ካስተማይዝ ከም ንገብሮ እዚን ሕጂ ኳድኮፕተር ድሮን እንብሃላ ባዕልና ካስተማይዝ ጌርና ኢና ኣለና ማለት እዩ ብዝተፈላለየ ዓይነት መንገዲ ድማ ካስተማይዝ ክንገብሮ ከም ንኽእል ንምርኣይና ቀሪብና ኣለና ማለት እዩ ካስተማይዝ ማለት ኣብ ከባቢና ዘሎ ነገራት ጌርና ነቲ ድሮን ናብ ዝጥዕመና መዓላ ንምውዓል ከም ብሓድሽ ክስታይ ክንገብሮ ከለና ማለት እዩ ማለት ክንምስራሕ ከለና ማለት እዩ ኣብዚ ሕጂ ብመንፅር ፍቑሰት ወይ ድማ ነቲ ሚዛን ምብካስ ወይ ድማ ገለ እዚ ዝተሰርሐ ነገራት ኣሎ ማለት እዩ ኣብዚ ድማ ዝተፈላለዩ ዓይነት መዓላታት ክጣማ ከላይን ንኣብነት ሕጂ ንካሜራ መትሓዚ ጌርና ክንሰርሐ ንኽእልና ከምኡ ድማ ንዝተፈላለዩ ነገራት መዕደሊ ጌርና እውን ክንሰርሐ ንኽእልና ማለት እዩ ሕጂ እዛ ድሮን ክንሪአን ከለና ንላዕሊ ስጋብ 20 ሜትሮ ክትከይድ ትኽእል እያ ሆሪዞንታል ወይ ድማ ንጋድም ወይ ድማ ንጎኒ ድማ ክሳብ 100 ሜትሮ ክትከይድ ትኽእል እያ ማለት እዩ ኣብዚ ድማ ፍቑሰታ ክሳብ 0.5 ኪሎግራም ክበፅሕ ትኽእል ኣለዎ ማለት እዩ ካልእ ኣባል ናይዛ ጉጅለ ዝኾነ ሳሙኤል ብወገኑ እተን ድሮናት ኣብ ከባቢኦም ብዝርከቡ ነገራት ከም ዘማዕበልዎም ኣብሪሁ
እዚ ሕጂ ኖርማል ኣብ ከባቢኻ ካብ ዝርከብስ ካብ ንኣብነት ናይ 5 ጎማ ሕጂ ገለ ተራኺብካስ ካብ ትጓፈ ወይ ገለስ ኖርማል ኣብ ዲዛይን ጌርካ ንድሮን ድኾን ፍሬም ሰርሖ ትኽእል ኢኻ ማለት እዚ ከዓ ኖርማል ናይ ፒሮ መኽደን ደሎ ኖርማል ግዜ ወዘድካኒ ወይ ዝኾነ ገንዘብ ኣይኽስረካኒ ማለት ቅርፂ ውፅኢኻ ኖርማል ከም ናኒ ኤክስትራ ነዛ ድሮን ትጥቀመሉ ትኽእል ኢኻ ማለት እቲ ካብ ደገ ንመፅእ ነገራት እዚ ኣብ ዓባይ እዛ ቦርድ እዚኣ ኣላ እዛ ናይ ድሮን ቦርድ ማለት እዩ ኣብዚ ከዓ ባትሪ ኣለና እቲ ባትሪ ኖርማል ኣብዚ ክሰርሐ ይትኽእልኒ ኢኻ ስለዚ ኣብ ባትሪ ከዓ ብደገ ንመፀት እያ እዚአ ከዓ እዚ ሞተር ኣሎ ብዓብዪ እዚ ሞተር እዚ ብርቱዕ ስፒድ ትህልዎ ኣለዎ እዚ ከዓ ኖርማል ካብ ደገ ንመፀ እያ ማለት እዩ እዚአን ከዓ እተን ፕሮብ እዚአን ኖርማል ናይ 5 ጎማ ቅርፂ ውፅኢኻ ክሰርሖ ትኽእል ኢኻ ኣብዚ ግን ኖርማል እዚ ሕጂ ንመርኣይ ስለዝኾነ እዚ ፕሮብ ተጠቂምና ኣለና ማለት እዩ ኣብታ ዶምካ ኖርማል ናይ 5 ጎማ ዋላ ክትገብረላ ትኽእል ኢኻ ኣብዚ ፎክስ ክኸውን ኣሎ ጌት ሚዛን ፎከስ ሰሪኻ ካልኣይ ከዓ ኣብዚ እዛ ፍሬም እዚኣ ስቲፍነስ ናቱ ማራ ተሪር ክኸውን የብሉን ምታን ምስ ወደቐት ከይትስበር ማለት እዩ ድሕሪ ማራ ልስሉስ ኮይንኻ ባላንስ ክሕልዋ ይከኣልኒ ማለት ክልዎ ወይ ገለስ ትኽእል እያ ስለዚ ስቲፍነስ ናቱስ ማእኸላይ ክኸውን ኣሎ ማለት እታ ዘማዕበሉ ሰብ ኣልቦ ነፋሪት ብመንገዲ ዋይፋይ ብናይ ሞባይል ኣንድሮይድ መተግበሪ ተሓጊዛ እትንቀሳቐስ ከም ዝኾነ እንታይ ንርኢ ኣለና ኣብዚ እዞም መንእሰያት እዞም ንኣሽቱ ወለዶ ነዚኦም ዕድል እንተተዋሂብዎም ብትክክል ከም ዝተዋሂብዎም ዘሎ ካብዚ ሓሊፉ ግን ኣብ ኢንዳስትሪ ሌቨል ንክሰርሑ ከምዚ ሕጂ ዘለዎ ጌርካ ፀጋታት ድሕሪብካዮም these people can do a lot of things ናይ ብሓቂ ተገሪመ ዘለኹ ኣነ ክንደይ ግዜ ሪአ እዛ ቪድዮ ኣብ ዝሓለፈ እውን ምስ ኣርስቲ ስለዚ ከደትለ ኣትሪፍያ ነይረ እምበር ሪአ ነይረ ክደሉ ኩሉ ድማ ቮይስ ኦፍ ኣሜሪካ እውን ድሓነተው መበል ክንደይ ቪድዮታት ሪአሎም ኣለኹ ከምዚ ዓይነት ሓበሬታ ብጣዕሚ ኣሜዚንግ ብዝኾነ መንገዲ ክቕርቦ ከለዉ this is amazing ብሓቂ ዓብዪ ኮምፕሊመንት እዩ ከማናታቶም ከምዚ ዓይነት ሓበሬታ ካብ ኤርትራ እሞኻ ብከምዚ ዓይነት ፅሩይ ዝኾነ ኣገባብ ተቐሪፁ ምስቶም ኪላታት ከምዚ እናርኣይዎ ከለዉ this is amazing incredible በዚኦም ትኸርዕ እዚኣቶም እዚ ኩሉ ድሮን ከምዚ ዝበሃል ዘሎ ኣብ ዕድና እዞም ናሽቲ ወለዶ ክገብርዎ ከምዝኽእሉን መዚኣቶም ዘድሊ ፀጋታት ብምውዳድ ከምኡ ድማ ኣብ ፍሉይ ኮሌጃት ብምስልጣን ዘድሊ ትምህርቲ ብምሃብ ተግባራዊ ስራሕ ንክገብሩ ከምዚ ሕጂ ዝገብርዎ ዘለዉ ሞር ፀጋታት ተዋሂብዎም ኣብ ካልእ ዞባታት ድማ ኣብ ካልእ ከተማታት ድማ ልክዕ ኣብ ነፍሲ ወከፍ ከተማ ድማ ኣብ ከምዚ ዓይነት ናይ ቴክኒካዊ ብልሕኒ ዘለዎም ኣኪብካ ንቀረባት ተቐሪብካሎም ብዙሕ ነገር ክግበር ከም ዝኽእል ንርኢ ኣለና ኣይ ቲንክ ምስቲ ኤርትራ ኣብ ትምህርቲ ፅቡቕ ሰጊማቶ ዘላ እዚ ቴክኒካዊ ኣስፔክት ድማ ተወሲኻትሉ ናይ ብሓቂ ተስፋ ዝህብ መድረክ ተፈጢሩ ከም ዘሎን ብኡ ክግዝግዝ ከም ዝኽእልን ዘርኢ ኩነታት ንርኢ ኣለና ኣይ ኤም ቨሪ ሃፒ ነዚ ብምርኣየ ዝሕጉስ ተስፋ ዝህብ እዩ ኣብ ካልእ ኣርእስቲ እውን ከም ፀኣልኩም ክፍትነ ፕሊዝ ነዚኦም መንእሰያት ነዞም ወልደ መንእሰያትና ሞራል ሃቡልና ኣታቅዑልና ኣጆኹም በሉልና ኣበይ ከም ዝርከቡ ድማ ነገሩልና ንሕና እውን ኮሌጅ ዲ ቤት ትምህርቲ ቶም ትፈልጡ እስከ ነገሩ ብዙሕ ሰብ እውን ብዝተፈላለየ መንገዲ ክሕግዝ ስለ ዝኽእል እዚኦም ኣብ ቤት ትምህርቲ ዲ ዋላ እንታይ ፅቡቅ ዝኾነ ሓበሬታ ዘለኩም ዌብሳይት እንተለዎም ወይ ገለ እንተለዎም ኣብ ኮሜንት ሰክሽን ክትገድፉልና ብትሕትና ንሓትት ንሕና ሓበሬታ ጥራይና ከነምፅእ ንኽእል ኩሉ ነገር ቻነላት ክገብርዎ ደይ ምፅባይ ሓሳብ ምስ መፀ እቲ ሰብ ድማ ተቐቢሉ ነቲ ሓሳብ ናብ ዝተፈላለየ መንገዲ ክወስዶ ክፅዕር ድማ ንፅውዕ ናይ ሎማ ኣርእስቲ ኣብዚ ኩድየ ላይክ ምግባር ሰፖርት ምግባር ደገፍ ምሃብ ነዚኦም መንእሰያት ድማ ልዕሊ ኩሉ ኣብ ኮሜንት ሰክሽን ንዓታቶም ዘተባብዕ ቃላት ደርቢዩለይ ምክንያቱ ገለ ካብኣቶም እዛ ቪድዮ ክትመፅኦም ከም ትኽእል ይርዳእኒ እዩ ኣጆኹም በሉለይ መፅኣይ ናይ ኤርትራ ንዓኻትኩም እያ ትፅበ ዘላ ኣነ ብወገነይ ነዚኦም ከምዚ ዓይነት መንእሰያት ክርኢ ከለኹ ብሓጎስ ፍንጭሕ ክብል እየ ዝደሊ ቢካዝ this is the future እዚኦም እዮም መፅኣይ ናይ ኤርትራ እዚኣቶም እዮም ንመፅኣይ ናይ ኤርትራ ምዕብልትን ስልጥንትን ክገብርዋ ዝኽእሉ ምናልባት ኣብዚ ዕድመይ ዘለኹም ክትገብርዎ ይትኽእሉ ማለት ኣይኮነን ግን ካባይ ንላዕሊ ውፅኢት ዘለዎም እዚኣቶም እዮም ናብዚኣቶም እዩ ድማ እቲ ቆላሕታ ክኸውን ዝግባእ ነዚኣቶም እቲ መድረክ ክግደፍ ዝግባእ ነዚኣቶም እቲ ስቴጅ ክወሃብ ዝግባእ ኩሉ እቲ ዝግበር ድማ ነዚኣቶም ከም ዝምችእ ጌርካ ፖሊሲታት ትገብሮ ነዚኣቶም ከም ዝምችእ እዚኣቶም ክሕምብስሉ ዝኽእሉ ባይታ ምፍጣር ነቲ ባይታ ድማ ምስፋሕ ትዝዓበየ ስራሕ ይኸውን እናበልኩ ናይ ሎማ ርእሲ ኣብ ዝጉድየ ኣብ ካልእ ስራሕ ክሳብ ንራኸብ ድሓን ኩኑ ምዝያ ጥዕምቲ ደርፊ ገድፈኩም ጉልበት ብሙረገድሊ ገደል ክትጋደሎ ስኑዕ ምዃን ኣብዩ ዘሎ ንዝብል ሕዚ ዝፈጠሮ እንታይ እሞሎ ዘይብሎ ወትሩ ሃገረይ ወትሩ ዝዓደይ ወትሩ ሃገረይ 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 እየ ዝብል ኣነ እየ ዝብል ኣነ ነፍሲ ወከፍ መድረኽ ናቱ ቅርፅና ፈጠረ ዋጋ ኣኽፊሉና እንዲሁ በብተራ በበብረ ሰባት ሰብኣይ ጎይን ሕሳብ ከወራርዶ ድራማ ኣለዎ ታሪኽ
يقدو ولا يقدو هجري هجري